ሕራይ እምበኣር፣ እንቋዕ ደሓን መጻኹም። ይረአ ኣለኹ ድየ? ስማዕ ኣለኹ ድየ? ፐርፌክት። ኦኬ፣ ጽቡቕ። ይኣትዉ ኣለዉ ሰባት፣ ቸክ ግበርዎም። ኣለኹም። ኩለኹም ተኸታተልቲ ኣብዚ ገዛ ዘለኹም፣ ከምኡ ድማ ኣብ ፌስቡክ ትከታተሉ ዘለኹም፣ እንቋዕ ብደሓን መጻእኹም። ናይ ሎሚ ሰሚናርና ብዛዕባ መሰል ምምሕልላፍ ናብ ባሕሪ ብመሬት ናይ ዝተኸባ ሃገራት ኮይኑ፣ ናይ ውድብ ሕቡራት ሃገራት ውዕል ሕጊ ባሕሪ ኸ እንታይ ይብል ዝብል እዩ። ብዝርዝር ደሓር ክገልጽዎ እዮም እቶም ኣቕረብቲ። እቶም ኣብ ፌስቡክ ዘለኹም፣ ነዚ መደብ እዚ ሼር ኣብ ምግባር ተሓባበሩና። ከምኡ እውን እንተ ደኣ ናብዚ ገዛ ክትኣትዉ ደሊኹም፣ ኣብቲ ፌስቡክ ናብዚ ዙም መእተዊ ሊንክ ኣሎ፣ ክትኣትዉ ትኽእሉ ኢኹም። ኣብ ፌስቡክ እውን እንተ ደኣ ርእይቶን ሕቶን ኣለኩም፣ ናብዚ ገዛ ከነመሓላልፎ ንኽእል ኢና። ስለዚ ኩልና ብሓባር ኣለና ማለት እዩ። እንቋዕ ደሓን መጻኹም። ናይ ሎሚ መደብ ኣቕራቢ ጣዕመ ተወልደ ብርሃን ኮይኑ፣ ሞደሬተር ከኣኒ ዶክተር መብራህቱ ኣተወብርሃን እዩ። ቴክኒሻን ኮይኑ ነዚ መደብ ዝከታተልናን ዝኣልየልናን ከኣ ከም ወትሩ ጳውሎስ ሚካኤል እዩ። ስለዚ ብሩኽ ምሸት ግበረልና። እቲ መደብ ናብ ዶክተር መብራህቱ ከመሓላልፎ። ሚት ኣለኻ። የቐንየለይ ዮሃንስ። ከመይ ኣምሲኹም? እቶም ኣብ ኤሮጳ ዘለኹም ከመይ ውዒልኩም? ኣብ ምብራቕ ዘለኹም ሕጂ እትስኡ ዘለኹም ከመይ ሓዲርኩም? እቶም ብኣሜሪካ እውን ከመይ ኣርፊድኩም እዩ ዝኸውን ዘሎ መስለኒ። ከምቲ ዮሃንስ ዝበሎ ናይ ሎሚ ኣስተምህሮ ወይ ከዓ በቲ ከምቲ ናቱ ኣበሃህላ መደብ ምብህሃል ዘቕርበልና ኣቶ ጠዓመ ተወልደ ብርሃን ኮይኑ፣ እቲ ኣርእስቲ መሰል ምምሕልላፍ ኣፍ ደገ ባሕሪ ዘይብለን ሃገራት ወይ ከዓ ብመሬት ዝተኸባ ሃገራት ኮይኑ፣ ውዕል ሕጊ ባሕሪ ኸ እንታይ ይብል፣ ተመክሮ ኣብ ባይታ ኸ ከመይ ይመስል ዝብል እዩ። ቅድሚ ናብቲ ኣስተምህሮ ምኻድና፣ መጀመርያ ምናልባት ንእሽተይ ሌላ ብዛዕባ ኣቶ ጠዓመ ተወልደ ብርሃን። ጠዓመ ነባሪ ላንደን ኮይኑ፣ ቅድሚ ናጽነት ምስ ህዝባዊ ግንባር ኣባል ሓፋሽ ውድባት ኮይኑ ኣብ ላንደንን ኣብ ኤሮጳን ብዙሕ ዘበርከተ እዩ። ድሕሪ ናጽነት ከኣ ንኤርትራ ተመሊሱ ኣብ ዝተፈላለዩ ቤት ጽሕፈታት መንግስቲ ኣገልጊሉ እዩ። ብፍላይ ከኣ ኣብ ሚኒስትሪ ጉዳያት ወጻኢ ከም ሓላፊ ናይ ኤሮጳ ዴስክ ኮይኑ ኣገልጊሉ። ከምኡ እውን ኣብቲ ምስ የመን ኣብ ዝተኻየደሉ ግጭት እዋን ነታ ናይ ኤርትራ ናይ ምምይያጥ ጉጅለ እታ ንሓኒሽ ዝቑር ኣመልኪታ ዝቖመት ሽማግለ ኣባላ እውን ነይሩ እዩ። ካብኡ ሓሊፉ እውን ካብቶም ቀንዲ መስረትቲ ናይቲ Institute of Research and Strategy ዝበሃል ትካል ስትራተጂን ምርምርን ናይ ኤርትራ ካብቶም መስረትቲ እዩ። ካብኡ ሓሊፉ ድሕሪ ካብ ኤርትራ ምውፅኡ ኣብ ኬንያን ኣብ ኣፍጋኒስታንን ምስ ውድብ ሕቡራት ሃገራት ሰሪሑ። ሕጂ እውን ኣብቲ ዝግበር ዘሎ ቃልሲ ምናልባት ድምፁ ብዙሕ ኣይስማዓን እዩ፣ ግን ብድሕሪት ኮይኑ ብዙሕ ኣበርክቶ ዝገብር እዩ። ብፍላይ ንምንቅስቃስ፣ ህዝባዊ ምንቅስቃስ ይኣክል ካብቶም ብድሕሪት ኮይኖም ከም ኣማኸርቲ ኮይኖም፣ ከም ሞተረ ኮይኖም ካብ ዝደፍእዎ ዘለዉ ሰባት ሓደ እዩ ክብል እኽእል። ከምቲ ዝተገልጸ እቲ ኣርእስቲ ንባሕሪ ዝምልከት ኮይኑ፣ እቲ ኣሰራርሓ ጳውሎስ ቁሩብ ተንኪፍዎ ነይሩ። መጀመርያ ብጋሻና ብኣቶ ጠዓመ ፕሬዘንቴሽን ወይ ከዓ እቲ ኣስተምህሮ ክቐርብ እዩ። ምናልባት ንሓደ ሓደ ሰዓት ወይ ካብኡ ትሕዝ ክብል ወይ ቁሩብ ልዕል ክብል ይኽእል። ድሕሪኡ ድሕሪ ናይ 5 ደቂቕ ዕረፍቲ ናብ መደብ ሕቶታትን ርእይቶን ክንሰግር ኢና። ስለዚ እቲ መድረኽ ናብ ጠዓመ ክገድፎ መስለኒ። የቐንየለይ። ኦኬ፣ ከመይ ኣምሲኹም? ድምፀይ ከመይ ኣሎ ሕጂ? ጽቡቕ ኣሎ። ይስማዕ ኣሎ? Yeah, it's fine. ኦኬ። ከምዚ ዶክተር መብራህቱ ዝገለጾ፣ ዕላማ ናይዚ ምብህሃል እየ ዝብሎ ዘለኹ፣ ኣስተምህሮ ኣይበልኩን፣ ምብህሃል ምባል ይሓይሽ ዝብል እምነት ኣለኒ። ምክንያቱ ክነምህር ዘይኮናስ ሓሳብ ንሓሳብ ክንለዋወጥ፣ ኢንፎርሜሽን ክንለዋወጥ፣ ኩነታትና በቲ ዛዕባ መሰረት ብኸመይ ይጸልወና ኣሎ ሕጂ ንመጻኢን ዝሓለፈ እዋናት ከመይ ይጸልዩና፣ the last 30 years ከመይ ነይሩ፣ ሕጂ ኸ ናበይ ገጹ እዩ ክኸይድ ዝኽእል ንዝብል መዛረቢ ምእንቲ ክኾነና፣ መበሃሃሊ ምእንቲ ክኾነና እዩ ዝቐርብ ዘሎ። ስለዚ እዚ ናይ ቀይሕ ባሕሪ ምዕባለታት ካብ ዝያዳ ኣብዚ ስዌዝ ካናል ኣብ ዝተኸፍተሉ እዋን ጀሚሩ እዩ ብዙሕ ምንቅስቃሳት ይካየደሉ ነይሩ። ስለዚ ምክንያቱ ከዓኒ ኣብ ኤውሮጳ ዝነበረ ምዕባለታትን ናይ ቴክኖሎጂ ይኹን ናይ ትሬድ ይኹን፣ እተን ማሪታይም ስቴትስ ዝበሃላ እተን ዓበይቲ ስቴትስ ዝነበራ ንሳተን እየን፣ ኣብ ኤውሮጳ ዝነበራ እየን። ንሱ እውን ንመግዛእቲ እውን ዝወለደ፣ ባት ንምርኽኻብ ናይቲ ዓለም እውን በቲ ማሪታይም ካፓሲቲ ዝነበሮም ምክንያት ነቲ ህዝቢ እውን ክቀራረብ ዝሓገዞ እዩ። ግን it doesn't mean ንሳቶም እውን ንጽድቂ ዝገበሮ ዘይኮኑን ናይ ሃብቲ ምድላብን ናይ ምኽዕባትን እውን መደባት ስለ ዝነበሮም እዩ። ኣብ ቀይሕ ባሕሪ ብዛዕባ ኤርትራ ብፍላይ ክንሪኦ ከለና፣ ብሕልፊ ኣብዚ ዝሓለፈ ሚእትን ገለን ዓመታት ብሰንኩ ብዙሕ ዝተወጽዐ ህዝብን ሃገርን እዩ ክንብሎ ንኽእል ኤርትራ። ምክንያቱ ብፍላይ ካብ ዘመነ ግዝኣት ቱርኪ ጀሚሩ ክሳዕ ዛጊት ብቐጥታ ክጸልወና ጸኒሑን ኣሎን። ስለዚ ኣብዚ እዋን እዚ እውን እንተኾነ ከምዚ ትፈልጥዎ እዚ ናይ ሓያላት ሃገራት ኣብ ንእሽተይ ሃገር ክሳዕ ክንድዚ ተጸፋጺፎም፣ ብሚሊታሪ፣ ወተሃደራዊ ውድድር ኣነጣጢፎም ይኸዱ ከም ዘለዉ ኩልና ንፈልጦ እዩ። ሶቪየት ሕብረት፣ ኣሜሪካ፣ ቻይና፣ ጃፓን ከይተረፈት፣ እዞም ኩሎም ሃገራት ኣብዚኣ ቀይሕ ባሕሪ፣ ኢንፋክት ጎረቤትና ጅቡቲ ተጻፋጺፎም ንሪኦም ኣለና። ነዚ ስዒቡ ከዓ for the last 3 years፣ 4 ዓመት፣ 5 ዓመት ክበጋገስ ዝጸንሐ ናይ ኣዕራብ ሃገራት እውን እንተኾነ ጀሚሩ ኣሎ። ንሳተን ብተቐጽላ ናይ ካልኦት ሓይልታት ክኾና ክእላ እየን። ባት ካብዚ ምዕራባዊ ወገን ናይ ቀይሕ ባሕሪ ዘሎ ብዝያዳ ንሳቶም ብገንዘብን ብገለን ብዘለዎም ዝምድናታት ምስ ዓበይቲ ሃገራት እውን ዝሓሸ ክስታይ ስለ ዘለዎም፣ more or less ነዘን ናትና ሃገራት ኣብ ቀርኒ ኣፍሪቃ ዘለዋ ሃገራት እውን ድሮ ሽርክና ምስኣተን ገይሮም ከዓ እዚ ይባጻበጽ እዩ ዘሎ። ስለዚ እዚ ብኣና ወገን ዘሎ more or less ናይ ኪራይ ዓመ ድምፅኻ ጠፊኡ ኣሎ። ሚዩት ጌርካ ኣለኻ ባይ ሚስቴክ። ዓመ ሚዩት ጌርካ ኣለኻ። ኦኬ፣ go ahead. I'm really sorry. ስለዚ ዕላማ ናይዚ ናይዚ ሓፂር ምብህሃል ንብሎ ዘለና፣ እዚ ኩነታት ናይ ቀይሕ ባሕሪ ኣብዚ ደረጃ በፂሕዎ ዘሎ፣ ንዓና ግን for the last ክሳብ 130፣ 140 ዓመት ብሕልፊ ንኤሪትራውያን ኣዝዩ ኔጋቲቭሊ ብኣሉታ ዝፀልወና ዝፀንሐን ዘሎን። ስለዚ እቲ መጀመርያ ከም ድሕረ ባይታ ክንወስዶ ዘለና፣ ዝኾነ ይኹን ዝገጥመና ዘሎ ሓደ for the last 30 years ናትና ምሕደራ እውን እንተኾነ ኣብ nation building, nation consolidation ዝበሃል ኣምር ኣትሪሩ ስለ ዘይሰርሐ እዩ። ብካልእ ወገን ከዓ of course እቲ ካልእ ዕላማታት ናይተን ካልኦት ውድድራት እውን፣ ናይተን ሓያላት ሃገራት እውን ውድድራት ዘምፅኦ ክስታይ እዩ እዚ ኩሉ ፕሮብለም ዝመፀና ዘሎ። ስለዚ ኤሪትራን ጎረባብታን ግን ሰብ ገዛ ክነሶም ካብቲ ደንበ ናይቲ ውድድር ናይ ኣብ ቀይሕ ባሕሪ ዘሎ ጂኦፖለቲካል ፀዋታታት ከም ዋናታት ኮይኖም የለውን፣ ኣይፃወቱን እዮም ዘለዉ። ምክንያቱ ዓቕሚ የብሎምን። ዋላ እውን እንተኾነ እቲ መፃኢ እውን እቲ ሕሉፍን እቲ ክመፅእ ዝኽእልን ኣገናዚቦም ሓደ ናታቶም ስትራቴጂ ዘውፅኡ ስለ ዘይኮኑ እዩ። ስለዚ መጋበርያ ውድድር ሓያላትን ገበትን ሃገራትን ኮይና ኣለና። ሕጂ ዋላ ሓንቲ ፀለውቲ ኣይኮናን። ኣብ ንበፅሖ እውን ክህሉ ኣይክእልን እዩ፣ ኣንለስ ንሕና ባዕልና ኣብ ባይታና ደልዲልና ተሓጋጊዝና ክንሰርሕ እንተዘይክኢልና። ኩሉ ህዝብታት ናይ ቀርኒ ኣፍሪቃ እዩ ዝብል ዘሎ። እምበኣር እዚ ኣፈናዊ ምብህሃል ዝብሎ ዘለኹ፣ እዚ ኮይኑ ሓያላት ፅልዋ ከሕድሩ መፂኦም ኣለዉ፣ ደድልዮቶም ከዓ ይገብሩ ኣለዉ። ንሕና ኸ እንታይ ክንገብር ኣለና ንዝብል፣ መጀመርያ እቲ law of the sea ዝበሃል፣ ሕጊ ባሕሪ ዝበሃል ክሳዕ ክንደይ ኢና ኩልና ንፈልጦ? ኣፈናዊ ይኹን ዋላ ስትራቴጂካል ይኹን ብኸመይ ኢና ንፈልጦ እዚ ሕጊ ባሕሪ ዝበሃል? ቁሩብ ኢንፎርማቲቭ ክኸውን እዩ እምበር፣ እዚ ንፖሊሲ ኦሪየንትድ ፅልዋ ከሕድር ዝብል ክስታይ ኣይኮነን ዘለና። ግን ተገዳስነትን እቲ ሓፈሻዊ ሓበሬታ ከዓ ክህልዎ ህዝብና። ምክንያቱ ኩሉ ግዜ ዋላ እቲ ዘለና መንግስቲ እውን እንተኾነ ብኣሉታ ብዘስምዕ ዓይነት ህላወ ራይትስ ናይ ኤሪትራ ክህሉ ዶ ኣይክህሉን እዩ ዝብል ሕቶታት እውን ኣብ ሕቶ ዘእትዎ ስለ ዝኾነ ስክፍታታት ኣይሰኣንን እዩ። ግን ኣብዚ እዋን እዚ ከም መስርሕ ክንሪኦ ዘለና እቲ ህዝቢ መጀመርያ እቲ ሶርስ እቲ ናይ ሓበሬታ ክህልዎ ክኽእል ኣለዎ፣ ክፈልጦ ክኽእል ኣለዎ። እንታይ እዩ ሳዕቤኑ፣ ብኸመይ እዩ ሕጊ ከኽብር ዝኽእል ዝብል ምእንቲ ክሳብ ክገብር እቲ ዓንዲ ሕጊ፣ እቲ ሕገ ምሕደራ ናይ ባሕሪ ኣዝዩ ክፈልጦን ክካትዓሉን ክረዳድኣሉን ኣገዳሲ ይመስለና። ነዚኣ ከዓ እዚኣ ምብህሃል ትበሃል ፕሮግራም ናይ law of the sea and access rights ናይ ብማይ ብመሬት ዝተኸባ ሃገራት ናታተን ረብሓ ዝሕልወሉ ሕግታት እንታይ እዩ ኢልካ ምምርማርን ምፍላጥን ከድሊ እዩ ብምባል እዩ እዚ ፕሮግራም ዝተዳልዩ ዘሎ። ቀፂልና እዚ the right of access እንታይ ማለት እዩ? The right of access ናይ ምትሕልላፍ ራይት ወይ መሰል እንታይ ማለት እዩ ንዝብል ክንዘራረበሉ ከድሊ እዩ። እቲ ዴፊኒሽን እንታይ እዩ? Landlocked states is defined as a state which has no sea coast. ብመሬት ዝተኸበት ናይ ገዛእ ርእሳ ቀጥታዊ መተሓላለፊ ናብ ባሕሪ ዘይብላ ማለት እዩ። ምክንያቱ በቲ ዴፊኒሽን ሕግታት ስለ ዝወፅእ ንከምዚ ዝኣመሰለ ሃገር ዘማልእ እቲ ራይትስ ናይ ላንድሎክድ ንብሎ ዘለና ኣብ ሕጊ ወፂኡ ዘሎ። እቲ ፓወርፖይንት እንተትገብሮ ሲ ሰብ እናረኣየ ምሳኻ መኸደ መስለኒ፣ ፅቡቅ መስለኒ። ጳውሎስ፣ ፓወርፖይንት ዶ ትገብሮ? ኦኬ፣ ኦኬ፣ ያ ንዑ እንዴት ፅበ ፀኒሐ። ፓወርፖይንት እንድሕር ጌርካ ኣሎ ኣሎ። ኣይብልን፣ ይፅበ ፀኒሐ ፍቃዱ። ሰብ ክከታተል ይኽእል እምበሪ። ኣብ ካልኣይቲ እዩ ዘሎ ሕጂ። ኦኬ፣ እዚ ኣብ ካልኣይቲ? ኣብ ካልኣይቲ እዩ ዘሎ፣ ካልኣይቲ ዘሎ። ኣብዚኣ ምሽ ሓቀይ? ኖ፣ ካልኣይቲ እታ ሕግታት ትብል ዘላ ሲ፣ እታ ካልኣይቲ ውርዳ እንዶ። The right of access to the sea, landlocked countries. Next slide, ጳውሎስ። Next slide. ሓንቲ እያ ዘላትና፣ ሓንቲ እያ ሂብኒ። ሓንቲ እየ ረኺባ ኣነ። ኖ፣ ኖ፣ ኣብቲ ስክሪን ንረአ ኣሎ። ስክሪን ኣለካ እንዲ፣ ካልኣይ እንዶ ኺድ። ሓንቲ ጥራሕ ኣይኮነትን፣ እታ ካልኣይቲ ረኣይ። Second slide. Second slide. Okay, yeah, this is the first one. Second. ሰከንድ ውርዳ እንዶ። Okay, second, this one. ኣይውረድካይን ኣለኻ እስካ ሕጂ። ኣይወረደትን ኣላ ፓውሎ። Oh, okay, sorry. Okay, yes. Yeah, we are talking. መፅያ ሕጂ? ወ Okay. ኣብ ሳልሳይ ዘጊርካ ኣለኻ፣ ኣብ ካልኣይ ምለሳ። እወ፣ እዚኣ ሕጂ ዛረብ ዘሎ እሱ። Go ahead. Sorry, okay. Thank you. Okay. ብመሰረቱ እዚ ሕጊ ባሕሪ ንሰላምን ምርግጋእን ናይ ሃገራትን ናይ ኮንቲነንትስ ናይ ሃገራት ንምዕቃብ ሓጋዚ ክኸውን ኢሉ ዝተሰርሐ ስራሕ እዩ፣ ዝተሰርሐ ሕጊ እዩ። ዝበዝሕ ከዓኒ ስለ ዝተሳተፈሉ ብሕቡራት መንግስታት ዝፀደቐ፣ 1982 ዝፀደቐ እዩ። ስለዚ እዘን ኩለን ክሳብ 44 ዝኣኽላ ዝኾና ላንድሎክድ ስቴትስ እውን በዚ ሕጊ እዚ ተጠሚረን ምስ ናተን ተን ትራንሲት ስቴትስ ዝበሃላ መተሓላለፍቲ ሃገራት፣ ከም ኮስታል ስቴትስ ዝበሃላ ምስኣተን ዝሰማማዕ ናይቲኣተን ራይትስን ናይቲኣተን መሰልን ናይ ክልቲኦም መሰላት ባላንስድ ገይሩ ዝኣሊ ዘሎ ሕጊ እዩ። ስለዚ ቤዚካሊ ናይ ሰላምን ምርግጋእን ዋላ ንልምዓት እውን ብሓንሳእ እናተደጋገፍካ እናተመላላእካ ናይ ምኻድ ትልሚ ሒዙ ኣብ ግብሪ ዘውዕል ሕጊ እዩ። ስለዚ ናይ ሰላም ሕጊ ዝበሃል በዚ እዩ። ምክንያቱ ዋላ ብልምዓት ይኹን ዋላ ብሰላም ይኹን ንዕኡ እቲ ህዝብታት ምእንቲ ከይታፋነን ከመይ ገይሩ እናተሰማምዐ ብናቶም ባይላተራል ኣግሪመንትስ ይኹን ማልቲላተራል ኣግሪመንትስ ይኹን እናሰርሑ በቲ ሕጊ ተማእዚኖም ሰላም ዝፍጠረሉ ኩነታትን ዝድልድለሉ ኩነታትን ዝፈጥር ሕጊ እዩ። ኣንደርላይን ንምግባር ኢለ እዚ ዝደግሞ ዘለኹ። ዳሕራይ ናብዛ ካልኣይቲ ስላይድ ክንከይድ ከለና እቲ ዴፊኒሽንስ ላንድሎክድ ስቴት ዝበሃል ከምዚ ክንብሎ ዝፀናሕና ዋላ እቲ ሕጊ እውን እዚ ኣርቲክል 124 ዝህቦ ክልተ ነገራት እዩ። ሓደ state which has no sea coast of its own ዘይብላ ሃገር ክትከውን ኣለዋ። ላንድሎክድ ዝበሃል ንሱ እዩ። ስለዚ ላንድሎክድ ንብላ ዘለና ድማ ባሕሪ ስለ ዘይብላ ኣብ ንግዲ ድዩ ኣብ ካልእ ሪሶርስስ ምጥቃም ድዩ መተሓላለፊ እንተዘይረኺባ ክፅግም ስለ ዝኽእል እዚ ፓራለል ዝኾነ መነባብሮ ክነብር ዝኽእል ኮሚኒቲስ ይኹን ናይ ድኻን ናይ ሃብታምን ክሳይ እቲ ሪሶርስስ ዩቲላይዜሽን እቶም ላንድሎክድ ክረኽቦ ክጥቀሙ ስለ ዘይክእሉ ዘይሩ ዘይሩ ኣብ ድኽነትን ኣገለን ክኣትዉ እዮም ማለት እዩ። ስለዚ ንሱ እውን ንህዝብን ንሰላም ንዓለምን ንከባቢኦምን ንከባቢኡን ሰላም ዝፈጥር ወይ ምርግጋእ ዝፈጥር ክኸውን ኣይክእል እዩ። ስለዚ እዩ ከዓ ነቲ እዚ ኣንክሎስ 3 ዝበሃል ኣብ ላንድሎክድ ስቴትስ ዘለዉ ኣብ ብዙሕ ኣድህቦ ሂቡ ኣብ ኩሉ ዓይነት ዓንቀፃት ንሳተን ብኸመይ ከም ዝሳተፋን ብኸመይ ናታቶም ራይትስ መሰል ብኸመይ ይሕሎን ዝብል ኣተኪሩ ዝሰርሓሉ። እቲ ካልኣይ፣ ስለዚ ስለ ዘይብለን ኩሉ ክሓልፋ ከለዋስ በተን ኮስታል ላይንስ፣ ኮስታል ስቴትስ ዝበሃላ እየን ክሓልፋ ዝኽእላ። እዚ ንባዕሉ ብኸመይ ይኸውን፣ ብኸመይ ይትግበር፣ ራይት ናይተን ኮስታል ስቴትስ፣ ትራንሲት ስቴትስ ዝበሃላ እንታይ ክኸውን ኣለዎ፣ ራይትስ ናይዘን ላንድሎክድ ስቴትስ ከ እንታይ ክኸውን ኣለዎ፣ ተሰማሚዖም ምእንቲ ክነብሩ። ናይ ሶቨሬንቲ ሕቶ ኣሎ። እቲ ናይ ሶቨሬን ሕቶ ብኸመይ እዩ ባላንስድ ኮይኑ ነተን ላንድሎክድ ስቴትስ ከዓኒ ንናብረአንን ንህይወተንን ናተን ሰርቫይቫልን ኣብ ሓደጋ ዘየውድቕ ኮይኑ ናይቲኣተን ከዓኒ ልዑላውነተን ብዘይሽርሽር ኣገባብ ከመይ ገይሩ ክሳይ ይገብር፣ ከመይ ገይሩ ተሰማሚዖም ተመላሊኦም ክሰርሑ ከም ዝኽእሉ ዝሃቀነ ኣወቃቅራ ሕጊ እዩ ተመርኪሱ። ትራንሲት ስቴትስ፣ ክልተ ዓይነት ትራንሲት ስቴትስ ወይ ካብኡ ንላዕሊ እውን ኣለዋ። ሕጂ እዚ ናይ ኬንያ፣ ናይ ዩጋንዳ፣ ናይ ሩዋንዳ እንተሪእና፣ ሩዋንዳ ክልተ ትራንሲት ስቴትስ ኣለዋ፣ ናይ ባሕሪ ክሳይ ኣክሰስ ክትረክብ። ድምፅኻ ጠዓመ ናብቲ ሓደ ሳይድ ከተብል ከለኻ ይጠፍእ ኣሎ። ኦኬ። ኦኬ። እዩ። እዚታት እውን ኣብ ግምት ክኣቱ ኣለዎ። ገሊአን ሃገራት ክልተ ሰለስተ ትራንሲት ስቴትስ ሓሊፈን ዝኸዳ ኣለዋ። እዚ ኣመሓድርኡ ሞር ኮምፕሊኬትድ እዩ ክኸውን። ትራንስፖርት ንኣብነት ካብ ሞምባሳ ክሳዕ ናይ ሩዋንዳ ካፒታል ሲቲ ክሳዕ ዝበፅሕ ሰለስተ ሃገራት እዩ። ኬንያ ክሓልፍ እዩ፣ ዩጋንዳ ክሓልፍ እዩ፣ ክሳዕ ክሓልፍ እዩ። ሕጂ ብዙሕ ሕቶታት ክለዓል ዝኽእል ኣሎ። ኣንለስ ብስኒትን ብምርድዳእን እንተዘይኮይኑ ብዘይብኡ ክስራሕ ኣይከኣልን ዋላ ሕጊ ተገበርካ። ስለዚ the goodwill of all countries concerned ዘድልየሉ ኩነታት እዩ ዝፍጠር ዘሎ። ስለዚ ከዓኒ እዚ ብፅምዶን ብክስታይን ንኣብነት ዘን ሰለስተ ሃገራት ናይ ትራንስፖርት ኢሹስ ክለዓል ከሎ ምእንቲ ዩኒፎርም ዝኾነን ዲፐንዳብል ዲዩራቢሊቲ ዘለዎ ሮድስ ምእንቲ ንኩሉ ከገልግል እቲ ባርደን ከዓኒ ናይ ሜይንቴን ምግባሩ፣ ናይ ምትዕርራዩ፣ ፅቡቅ ጌርካ ምሓዙ፣ እዚ ውሕስነት ሓደጋታት ዘየጋጥሞ ክኸውን፣ ኦል ዚስ ብሓንሳእ ሓቢሮም ምስ ዝሰርሑ እዩ እቲ ኮኦርዲኔትድ ኮይኑ ክሳይ ክገብር ዝኽእል። ስለዚ ትራንሲት ስቴትስ ክንብል ከለና ካብ ሓንቲ ንላዕሊ እውን ክኾና ክእላ እየን፣ ከምዚ ሕጂ ኬንያ ንሩዋንዳ ንብለን ዘለና። ስለዚ እታ ሴንትራል ኣብዚኣ ክንሪኣ ዘለና እንታይ እያ? ብዝከኣል መጠን ተመላሊእካን ተደማሚፅካን ናይ ምስራሕ ክህሉ ኣለዎ። ማይ ወይ ኦር ዘ ሃይወይ ዝበሃል ነገር ፈፂሙ ከስርሕ ስለ ዘይክእል እቲ ሕጊ ነዚታት እዩ እናስተባህለ ባላንስ ዝኾነ መሰላትን ሓላፍነትን ግዴታን እናቐመጠ ዝኸይድ። እዚ ትራፊክ ኢን ትራንሲት ካልእ እዩ። እዚታት ሕጂ ትራፊክ ኢን ትራንሲት ዝበሃል ከዓኒ ሰባት ክኾኑ ይኽእሉ እዮም። ብኣውቶቡስ ገይሮም ካብ ኬንያ ናብ ሩዋንዳ ዝኸዱ፣ ኣይትርሓቕ። ሬልዌይ ስቴሽን እውን ከምኡ። ሬልዌይ ስቴሽን እውን ከምኡ። ሬልዌይ ላይንስ እንድሕር ኮይኑ እውን ከምኡ። ስለዚ እቲ ማኔጅመንት ኢንተግሬትድ ክኸውንን እዚ ሕጂ ዘስዕቦ ስራሕን ምርድዳእን ናይ ሕጊ መዋቅርን ኣዝዩ ኮምፕሊኬትድ ከይኮነ ኢንተግሬትድ እናኾነ እዩ እቲ ዝሓሸ ዝኸውን። ዋላ ኢንቨስትመንት ናይ ሬልዌይ ስቴሽን፣ ሕጂ ናይ ሬልዌይ ላይንስ ካብ ኬንያ ካብ ሞምባሳ ክሳዕ ሩዋንዳ ዝኸይድ ብኸመይ እዮም እቲ ኢንቨስትመንት ክሳኽትዎ? ብምንታይ እዩ ክዕቀን? ብምንታይ እዩ ክዕቀን? መን እዩ ራን ክገብሮ? እዚታት ዝበሃል ነገር ብምልኡ ብምርድዳእ እናኾነ ኸይድ። That's why the law of the sea, it includes also this landlocked states እውን ኣዝዩ ሰንትራሊ ክረአ ከም ዘለዎ ዝገበረን ዲቴይል ዝኾነ ኣርቲክልስ እውን ወፂኡሉ ዘሎ። ስለዚ ኣበርክትኡ ኣብ ሰላምን ምርግጋእን ከባቢታት ኣዝዩ ሓጋዚ ዝኾነ ሕገ ምሕደራ ናይ ኣክሰስ ቱ ዘ ሲ ክንብል ንኽእል ኢና። ኔክስት ጳውሎስ። ያ ሓቀይ? እወ እወ። ሕጂ እዚ ጂኦግራፊካል ሎኬሽን፣ እዚ ኣቀማምጣ ሃገራት ንብሎ ዘለና፣ እቲ ዘሎ ሕጂ ዘሎ ሂስቶሪካሊ ብዙሕ ብዙሕ ክስታይ ብዙሕ ታሪክ ዘለዎ እዩ። እቲ ዝዓበየ ንኣፍሪቃ ግን ንኣፍሪቃ ብሕልፊ ኣዝዩ ዝፀለዎ እዚ ናይ ዩሮፒያን ኮሎኒያሊዝም። ስለዚ እቲ ኩሉ ዶባት እውን እንተኾነ ባዕላቶም ናቶም ኢንትረስት ክብሉ ዝሓንፀፅዎ ስለ ዝኾነ እዚ ኣጋጢሙ ዘሎ ገሊአን ፕሮባብሊ ንሕና ናይ ባሕሪ ኣፍ ደገ ክህልወና ነይርዎ ወይ ክህልወና ኣለዎ ኢሎም ዝግምቱ ወይ ዝሓስቡ ወይ ዝሕልኑ ክህልዉ ይኽእሉ እዮም። ኣብ ኩሉ ዞባታት ናይ ኣፍሪካ ዋላ ዌስት እንተኸድና ዋላ ኢስት እንተኸድና ዋላ ሳውዝ እንተኾንና። ስለዚ እቲ ቀንዲ ግን እዚ ኣወዳድባ ክንርድኦ ዘለና እዚ መሰል ርእሰ ውሳኔ ናይ ህዝብታት ኣብዚ ብኣህጉራዊ ማሕበረሰብ ዝተቐበሎ ድሕሪ ኮሎናይዜሽን እቲ ኮሎኒያል ቦርደርስ ሳክሮሳንክት ከም ዝኾነ ዘይገሃስ ተባሂሉ ብሕልፊ ኣብ ኣፍሪካ OAU ብ1964 ኣብ ግብፂ ዝተገብረ ዓመታዊ ኣኼብኡ ብኸምኡ እዩ ሓንፂፁ፣ ብኸምኡ እዩ ደንጊጉ። ስለዚ ወትኤቨር ኣብ ዌስት ኣፍሪካ ኹን ኣብ ካልእ ቦታታት እዚ ዶባት ቻሌንጅ ክኸውን ኣይክእልን እዩ። ስለዚ እንታይ ክብል ደልየ፣ እዚ ኩነት ናይ ላንድ ሎክድነስ ታሪክ ዘምፅኦ እዩ ክንብል ከለና ቅድሚኡ እውን ካልእ ታሪኻት ክህሉ ክእል እንድዩ። ምዝምማት፣ ምውራር፣ ሓደ ማሕበረሰብ ንካልእ ማሕበረሰብ ይወሮ፣ ሓያል ክስታይ ይገብር። That's how nation states are formed። እሱታት እውን ኣሎ ንባዕሉ። ዳሕራይ እቲ ናቹራል ዝኾነ ዝኸይድ ዝነበረ ከዓ እንደገና ኮሎናይዜሽን መፂኡ ከዓኒ ገልቢጥዎ፣ ቶታሊ ለዋዊጥዎ። ስለዚ ኣብኡ እዚ ዘሎ ጀነሬሽን ዘምፅኦ ነገር ኣይኮነን። ናይ ወለዶታት for almost one since the late 19th century ክሳዕ 19th century ሲ ምዝማትን ክስታይን ዋላ ኣፍሪካን ካንትሪስ እውን ይወራ ነይረን፣ ዋላ ይገዝኣ ነይረን ገሊአን። ገሊኦም ከዓ ንዝበዝሕ ግን ናይ ምዕራባውያን ኮሎናይዜሽን እዩ ተፈጢርዎ። ስለዚ እዚ እዩ ከዓኒ ዋላ UN ይኹን ዩናይትድ ኔሽንስ እውን እንተኾነ ካብ 1920s ጀሚሩ ሊግ ኦፍ ኔሽንስ ጀሚሩ እዚ ራይት ቱ ሰልፍ ዲተርሚኔሽን ብዊልሰን ናይ ኣሜሪካ ፕሬዚደንት ዝነበረ እዋን ዘባጋገሶ፣ but it took almost 40, 50 years ክሳዕ 1964, 65 ራይት ቱ ሰልፍ ዲተርሚኔሽን ብሕጊ ብዩናይትድ ኔሽንስ ተቐቢልዎ 1965። ካብኡ ጀሚሩ ከዓኒ 1964 ከዓኒ ኢሚዲየትሊ እቲ ኸይድ ስለ ዝነበረ ንሳቶም እውን ተቐቢሎሞ። ስለዚ እቲ ሃገራት ዘለወን እየን ክስታይ ገይሮም። So እቲ ኮምፕሊኬሽን ናይ ቦርደርስ ዘምፅኦ ፅልዋ ኣብ ላንድ ሎክድነስ ናይ ሃገራት ኣብ ገለገለ ሃገራት ምክንያት ክገብራ ክእላ እየን። ግን ኣህጉራዊ ሕጊ በቲ ድሕረ ዶባት ናይ ገዛእቲ ሃገራት ዘቐመጥኦ ከም ቅቡል ክውሰድ ስለ ዝተወሰነ እቲ ኩነታት ከምኡ እዩ ክቕፅል፣ ካልእ መቐፀልታ የብሉ። ስለዚ እዚታት እንታይ ኢፌክት ህልዎ? ምክንያቱ እቲ ህዝቢ ባዕሉ ዝፈጠሮ ክስታይ ስለ ዘይኮነ፣ ዲስታንስ ፍሮም ሜጀር ማርኬትስ ሕጂ ገሊኦም ኣዝዮም ርሑቓት፣ ቻድ ሕጂ ንኣብነት ንበል፣ ወይ ሴንትራል በዓል ኮንጎ ብራዛቪል፣ ኮንጎ እዚታት ንበል፣ ኣብ ማእከል ሴንትራል ኣፍሪካ ዘለዋ ክሳዕ እዚ ትራንሲት ስቴት፣ ኮስታል ስቴት ክሳዕ ዝበፅሓ ዘሎ እቲ ንውሓት ዲስታንስ ናቱ ኣዝዩ ብዙሕ እዩ። It adds to the cost፣ ንኮስት ኣድ ይገብር፣ ይውስኽ። ዋላ እቲ ኳሊቲ ናይቲ ፕሮዳክት ኤክስፖርት ይኹን ይኹን ዋላ እቲ ካልእ እውን ዝመፅእ እውን ይኹን እቲ ናቱ ኳሊቲ ከምቲ ኤንድ ኳሊቲ ናይቲ ዝገዓዓዝ ዘሎ ኣቑሑት ከምቲ ዝድለ ማርኬታብል ወይ ኮምፒቲቲቭ ክኸውን ኣይክእልን ይኸውን። እዚ ዘስዕቦ ሽግራት እዩ ነተን ላንድሎክድ ስቴትስ ደፊኒትሊ ከምኡታት የስዕብ እዩ። እቲ ፋሲሊቲስ እውን እንተኾነ ንኣብነት ናይ ኤርፖርትስ ሃብ ይኹን ናይ ፖርትስ ሃብ እውን እተን ፖርትስ ብዙሕ ኢንቨስትመንት ስለ ዘይግበረለን እቲ ኣድላይን ስሉጥን ዝኾነ መሳርሒ ኣብቲ ፖርትስ እውን ኣይህሉን ይኸውን። ስለዚ ምድንጓያት ናይ ምውራድ፣ ናይ ምፅዓን፣ ናይ ምግዓዝ ብትሬን ይኹን ትሬን ዘይብሉ ከዓ ብማካይን፣ ማካይን they are always, they are vulnerable to damage more than the trains። እዚ እውን ብዙሕ ኣብ ትሬንስ ክሳይ ስለ ዘየሎ ብሕልፊ ኣብ ኣፍሪቃ ዋላ ኣብ ሴንትራል ኣፍሪካ ብዙሕ ፀገማት ስለ ዘሎ ነዚ እውን ነቲ ኢፌክቲቭነስ ኤፊሸንሲ ናይቲ ኢኮኖሚ ኣዝዩ እዩ ዝትንክፎ ነቲ ኢኮኖሚ ምዕባለን ገለን ገለን። ፀኒሕና ክንሪኦ ኢና። በዚታት እውን ኮምፕሌን ይገብራ እየን ብዙሓት ላንድሎክድ ካንትሪስ። ባይ ዘ ወይ ኣብ ኣፍሪካ ክሳብ 16 ዝኾና ሃገራት ኣለዋ። እተን ዝበዝሓ ግን ካብ ሳብ ሳሃራን ኣፍሪካ እየን። ስለዚ ብኩሉ መዳይ ክንሪኦ ከለና እቲ ፋሲሊቲስ ኤር፣ ሲ፣ ላንድ ትራንስፖርት ፕሮብለምስ ቻሌንጅስ እዩ፣ ዘይመጠን ቻሌንጅስ ኣለወን። ዛትስ ዋይ ሕጂ ብዙሓት ሃገራት ከዓኒ ንኣብነት ዩሮፕያን ዩኒየን in the late 90s ሬጅናል ሮድስ ዝበሃል ፕሮግራም ነይርወን። ምክንያቱ ነዘን ሃገራት እዚኣተን ክጠቅም ይኽእል እዩ ዝበሃል ነተን ሃገራት ዘራኽብን ነቲ ትራንሲት ሮድስ ወይ ሬልዌይስ ንብሎ ድማ ድጎማ ዘድልዮን ከምኡታት ኣበረታትዓ ነይረን። በዓል ጋት እውን ብዙሕ ፕሪቪሌጅስ ወይ ሕድገታት ዝግበረሎም in terms of training for marketing professionals ኣብ ሳልሳይ ዓለም ኣብ ላንድሎክድ ስቴትስ እዚታት ዝበሃል ዝግበር ሓገዛት እውን ይግበር እዩ። ዝከኣል እተን ዓበይቲ ከም በዓል ወርልድ ባንክ ከም በዓል ኢዩ ስፔሻል ኮንሲደሬሽንስ ይገብራ እየን ንላንድሎክድ ስቴትስ ምስቲ ዘሎ ወፅዓታት ቁሩብ ደገፍ እንተኾነ ኣብ ስትራቴጂክ ዝኾኑ ትራንስፖርቴሽን ኢንፍራስትራክቸር ብሬጅናል ደረጃ ብውልቀ ሃገር ዘይኮነ ብዝከኣል መጠን እንተተኻኢሉ ብሬጅን ደረጃ ሓገዝ ዝህቡ እዮም። ስለዚ ምክንያቱ ንባዕሉ እቲ ምርግጋእን እቲ ሽግርን እቲ ፀገምን ዘይምርግጋእ ፈጢሩ ዋላ ናብ ኣፍሪካ ንጎረባብተን ጥራሕ ዘይኮነ ንኤውሮጳ እውን ኣብ ዝተናውሐ ዝትንክፈን ክኸውን ስለ ዝኽእል ንሳቶም እውን ይግደሳሉ እዮም ንምባል እዩ። ዘርካ ዘርካ ሓንቲ ነጥቢ ዝረሳዕኩ ኣላ ኣብዚኣ። እዚ ስለምንታይ እዩ ላንድሎክድ እዚ መሰል ናይ ምትሕልላፍ እታ ቀንዲ ካልኣይቲ ብጀካ እቲ ናብ ፖርትስ ኤግዚት ክረኽባ፣ ክንግዳ፣ ኢንተራክት ክገብራ ምስ ካልኦት ኮሚኒቲስ ጥራሕ ዘይኮነ፣ እዚ ሃይ ሲስ ዝበሃል እውን ኣብ ፓርት 9፣ ፓርት 10፣ ፓርት 11፣ ሶሪ፣ ፓርት 11 ናይዚ ኣንክሎስ ኮንቨንሽን ኢን ዲቴይል ስታይል ኣሎ። እዚ ኣብ ዝመፅእ እውን ዓቕሚ ኣብ ዝረኽባሉ እዋን ወይ ብጉጅላዊ ብማልቲላተራል ኦርጋናይዜሽንስ ፈጢረን እውን ኣብቲ ሃይ ሲስ ዝበሃል ኣብኡ እውን ምእንቲ ክነጥፋ ተባሂሉ እዩ እቲ መሰል ምትሕልላፍ ስሩ ትራንሲት ስቴትስ፣ ምክንያቱ እዚ መሰለን እዩ። እቲ ኣብ ባሕሪ ዘሎ ርስትታት፣ ኣብ ባሕሪ፣ ኣብ ውቅያኖሳት፣ ኣብ ባሕርታት ዘሎ፣ ካብ ሃገራት ርሒቑ ዘሎ ባሕርታት ሃይ ሲስ ዝበሃል፣ ኣብኡ ዝርከቡ ሪሶርስስ እውን ተጠቀምቲ ክኾኑ ምእንቲ እዩ። ከም ራይት እምበር ካፓሲቲ ሃልይዎም ኣይኮኑን። ባት ኢን ዘ ፊውቸር እናማዕበለ ኣብ ዝኸድሉ እዋን፣ ኣፍሪቃ ንኣብነት ዝበዝሓ ሃገር ድኽነት ስለ ዘሎ፣ እተን ላንድሎክ ስቴትስ እውን ዝደኸማ ስለ ዝኾና፣ ኤቨንቹዋሊ እቲኣቶም ገዲፎመን ከይከዱ ኣብኡ ኣብ ዝግበረሉ እዋን ኤንከሬጅመንት ተዋሂብወን፣ ኣተባቢዕወን፣ እቲ ኢንተርናሽናል ኮሚኒቲ ብሕጊ መሰለን ምዃኑ ፈሊጡለን። ኣብ ባይታ ከዓኒ ኣብ ከምኡታት ደረጃ ኣብ ዝብፅሐሉ እዋን ከዓ ምስ ከባቢአንን ምስ ካልኦት ኢንተርናሽናል ኦርጋናይዜሽንስ እናተሰማምዓ ካብቲ ፀጋታት ናይ ሃይ ሲስ ክቋደሳ ዕድል ወይ መሰለን ምዃኑ። ምክንያቱ እዚ ርስቲ ናይ ሰባት፣ ናይ ህዝቢ እዩ፣ ናይ ሰባት እዩ፣ ናይ ኩልና ማለት እዩ፣ ናይ ኩሉ ህዝብታት እዩ። ስለዚ ዋላ ኢዚ ኣክሰስ እንተዘይሃለወን ሕጂ ፊዚካሊ ማለት እዩ፣ ብካልእ ካልእ መገድታት ብዙሕ ምህዞታት ክመሃዝ ስለ ዝኽእል እቲ ራይት ኤስታብሊሽ ክግበር ኣለዎ ተባሂሉ ኣብኡ ኣትዩ ዘሎ። ዋላ ኣብ ካልኦት ኮንቲነንት ዘለዉ እውን እንተኾነ ግድን ናብኡ ፓርቲሲፔት ዝገብሩ ብዙሓት እዮም ማለት ኣይኮነን። ኣት ዚስ ፖይንት እቶም ኤክስፕሎይት ክገብርዎ ዝኽእሉ እቶም ኣዝዮም ስልጡናት ዝኾኑ፣ ብቴክኖሎጂ ስልጡናት ዝኾኑ ሃገራትን እቶም ሓያላት ሃገራት ንብሎም እዮም ዝበዝሑ ስታይ ዝኾኑ። ግን እቲ ራይት ኤስታብሊሽድ ኮይኑ ኣሎ። ብኸመይ ንሳቶም እቲ ናታቶም መሰል የኽብሩ፣ ኣብ ዝመፅእ እቲ ኩነታት ኮንቴክስትስ እናተለወጠ ዋላ ኣፍሪቃ እውን ኢን 100 የርስ ኣብኡ ደረጃ ትበፅሕ ትኸውን። ሶ እዚኣቶም ተቋደስቲ ኮኑ ማለት እዮም፣ እዞም 16 ሃገራት ንብሎም ዘለና። ስለዚ እተን ቤዚክ ትራንሲት ራይትስ ዝወሃቦም ተባሂሉ ብዚ ሕጊ ወፂኡ ዘሎ መሰል ናይዞም ብመሬት ዝተኸቡ ሃገራት ምስቲ ሪሶርስስ ዘሎ ክቋደሱ ውሕስነት ምሃብ እዩ። ስለዚ እዚኣተን ክስመረለን ኮመን ሄሪቴጅ ኦፍ ማንካይንድ ዝበሃል ንሱ እዩ። ምክንያቱ ሕጂ ዓቕሚ ስለ ዘይብሎም እንታይ ክገብረሎም እዩ ገለ ኢልካ ዝሕለፍ ነገር ኣይኮነን። ኣዝ ኤ ማተር ኦፍ ራይት ክወሃቦም ኣለዎ ተባሂሉ እዩ ክስታይ ዝኸይድ ዘሎ። ኦኬ። ሕጂ ብዝርዝር እምበኣር እዚ እዩ rights of access of landlocked states across maritime zones። ሕጂ ብዝርዝር እናረኣናዮ ክንከይድ ኢና። ሕጂ ቁፅሪ ታሕቲ እስኪ ውረድ ኢኻ ፓውሎ፣ ራብዓይ። ኦኬ። ሕጂ እዚ Third UN Conference on the Law of the Sea፣ እዚ ፕሮቪዥንስ ዝበሃል ብመጠኑ ቁሩብ ቁሩብ እናተንከፍናዮ ክንከይድ ኢና። ምክንያቱ እዚ ተሳታፋይ ኣብ ወደብ እቲ what does it involve፣ እንታይ እዩ እቲ ስራሕ ዝስራሕ ንብሎ ዘለና? ምክንያቱ ንኩሉ እቲ ሕጊ ባሕሪ ንብሎ ዘለና፣ ሕገ ስርዓት ባሕሪ ንብሎ ዘለና ነዚ ብዝርዝር ኣብዚ ሕጂ ፅሒፍና ዘለና rights of access and freedom of transit እንታይ ማለት እዩ? እንታይ እቲ ፕሮቪዥን ከ? ስለምንታይ እቲ ፕሮቪዥን? ሕጂ እቲ ፕሮቪዥን ምስቲ ተደላይነታት ኣብ ባይታ ዝሽፍን ክኸውን ክኽእል ኣለዎ። Access to resources of exclusive economic zone ንኣብነት EEZ ዝበሃል part of the sea ኣሎ። ዳሕራይ ክንመፆ ኢና፣ ብዝርዝር ክንመፆ ኢና። ሕጂ ንሱ ሪሶርስስ ስለ ዘለዎ ኣብኡ እውን ክቋደሱ ኣለዎም። ላንድሎክድ ስቴትስ ዝብል ኣሎ። ንሱ እንታይ ዝመስል፣ ብኸመይ እዮም መሰሎም ዘውሕሱ? ሓላፍነት ናይ ትራንሲት ስቴት እንታይ እዩ? ሓላፍነት ናይ ብመሬት ዝተኸባ ሃገራት ከ እንታይ እዩ ዝብል ኣብኡ ተቐሚጡ ስለ ዘሎ ብዝርዝር እናኸድናዮ ክንከይድ ኢና። Customs procedures applicable to trafficking, to traffic transit, of transit። እዚ ካስተምስ ፕሮሲጀርስ ንብሎ ኣዝዩ ሴንሲቲቭ ኮይኑ፣ ብዙሓት ትራንሲት ስቴትስ and ላንድሎክድ ስቴትስ ውዝግብ ዝፈጥራሉ ኩነታት ይፍጠር እዩ። ቢኮዝ ዲሌይስ ኣሎ፣ ምፍታሽ ኣሎ፣ ኮንትሮባንድ ናይ ምስራሕ ኣብቲ ኣብ መገዲ ንኣብነት ካብ ሞምባሳ ንዩጋንዳ ክኸዳ እንድሕር ኮይነን ኣብ መንጎ ከማን ኣውሪደን ገለ ኣቑሑት ብኮንትሮባንድ ከም ዝሽየጥ ኣብ ኬንያ ክገብራ ክእላ እየን። Some companies, they can do that። ሕጂ ከመይ ጌርካ ትቋፃፀሮ? እቲኣቶም ከይጉድኡ፣ እቶም ትራንሲት ስቴት ከይጉድኡ፣ እቲኣቶም ከዓኒ ነቲ ተዋሂቦም ዘሎ መሰላት ከዓ ስኳንደር ገይሮም ኣብ ንትርኽን ኣብ ሽግርን ከይኣትዉ ምስ ትራንሲት ስቴት ኩሎም ቨስትድ ኢንትረስት ኣለዎም። ስለዚ እዚ ብኸመይ ገይሮም የመሓድርዎ? ምክንያቱ ኩሉ ግዜ ላንድሎክድ ስቴትስን ትራንሲትን ዝበኣስሉ ምክንያታት ኣሳልጦ እዮም ኮምፕሌን ዝገብሩ እዚኦም ላንድሎክድ ስቴትስ። ኣብ ወደባት ዝከኣል ዝግባእ ኣሳልጦ ኣይገብሩልናን እዮም። ስለዚ ኣውቲስታታት ኣብኡ ፀንሑ፣ ብዙሕ ፐርዲየም ይኽፈል፣ ብዙሕ ፀገማት ስለ ዝፍጠር ኤክስትራ ኮስት ነቲ ወደብ ንኸፍል ኣለና፣ ኤፊሽንት ስለ ዘይኮነ ዝበሃል ኣሎ። ስለዚ ኣብቲ ኤፊሽንሲ ኩሉ ግዜ ኣብቲ ኤፊሽንሲ ፅፈት ኣሰራርሓ ምስራቅ፣ ገለ እውን ክህሉ ይኽእል። እዚታት እዩ። ባት እዚ ቀሊል ይመስል፣ ግን ነቲ ተደጋጊሙ፣ ተደጋጊሙ፣ ተደጋጊሙ እንድሕሪ ሬሜዲያል ሜዠርስ ዘይተወስደሉ ኣብ ፕሮብለም ኢኻ ክትኣቱ እቲ ዝምድናታት ናይቲ ክልቲኤን ሃገራት። ስለዚ እቲ ስትራቴጂክ ኢምፖርታንስ ዘለዎ ከመይ ገይሩ እዚ ዝምድናታት እዚ ክቕፅል ኣለዎ ንክልቲኡ ሃገር። እቲኣቶም እውን ኢንካም ኣለዎም ደፊኒትሊ፣ እቲኣቶም ከዓኒ እቲ ቁጠባኦም ከዓኒ ክድፋእ ክኽእል ኣለዎ። ግን ኣብኡ እንድሕሪ ዘይግባእ ነገራት ዝግበር ኮይኑ ሴንሲቲቭ እዮም እቶም ላንድሎክድ ስቴትስ፣ ኣዝዮም ሴንሲቲቭ ይኾኑ እሞ ፀገማት ይፍጠር። ሶ እቲ ፓርቲሲፔሽን እዩ ኩሉ ግዜ፣ participation on the policies of these transit states ኣብቲ ኣግሪመንት ክግበር ከሎ ስለዚ ብሓንሳእ ኮይኖም ስለ ዝሰርሑ እናተመለሱ ሪቪው እናገበርዎ ክኸዱ ክኽእሉ ኣለዎም። ኣማኑኤል። ሕተት ኢኻ፣ ምክንያቱ ስቕ ኢሎም ታሽሙ እዮም ዝገብሩ ሲ ከይዝ እቶም ናይ ተርጎመልና ዝብሉ ሲ ፓወርፖይንት ይቐርብ ኣሎ፣ ሰብ ተልዩ ጥራሕ ይትርጎም። ሓተት እሞ ሰብ እቶም ክትርጉሙ ዘለዎም ስለ ዘየለዉ ኢና ንገብር ዘለና ኢልካ ኣናውንስ ግበር፣ ከምኡ ይሓይሽ። ያ፣ ከምኡ ክብሎም እዮም። መጀመር ክሓትት እየ፣ ሓደ ሰብ ሰመራይ ተኽኢሉ እወ፣ ተዘየሎ ዝኸብር ተልዩ ዶ ትብል፣ ተዘይኮይኑ ግን ሶሪ፣ ክልተ ሰባት ነበሩና ታሽሙ ዝገብሩ የለውን ሎሚ ኢልካ። ኦኬ። ጅማዓት ኣብዚ ፌስቡክ ስቕ ኢሎም ኣብ ቁም ነገር ዘይኮነ ሲ ኣብ ከምኡ ዓይነት እዮም ዘደህቡ። ያ፣ ያ። ኦኬ። ትቕፅል? ሹር፣ ሹር። ኣብ ቁፅሪ ትቕፅል? ወወ። ኦኬ። ሕጂ ትራንስፖርቴሽን ተናኺፈዮ ነይረ። እቲ ቻሌንጅስ እንታይ እዩ? እቲ ሬሜዲስ እንታይ እዩ? እናበልና ብሓፂር ብሓፂር ክስታይ ምእንቲ what does it involve እዚ ንብሎ ዘለና ዘለና ሕጊ ባሕሪ ሲ ኣብ ባይታስ እንታይ ማለት እዩ ማለት ንምግላፅ እምበር ዲቴይል ኣይኮነን። ስለዚ port facilities and warehousing። ሕጂ warehousing is very important። Cold storage ኣለዎ ዶ? ከመይ እዩ እቲ ዝዕቀብ? ካብ ባሕሪ ካብ መርከብ ምስ ወረደ እቲ ዝወረዶ ኣብቲ ስቲቨደሪንግ ገለ ዝበሃል ሲስተምስ ኣሎ ኣሰራርሓ ኣብኡታት ተመዝጊቡ ዝኣተወ ክፀዓን ከሎ ናብ ላንድ ሎክ ስቴት ክኸይድ ከሎ ከዓ ምስኡ ታሊ ክገብር ክኽእል ኣለዎ። ገገሊኡ ስርቅን ገለን ብዙሕ ነገር ዘጋጥም ኣሎ። እዚታት ንባዕሉ ብኸመይ ጌርካ ትቋፃፀሮ ናይ ማኔጅመንት ሕቶ ብዙሕ ዘጋጥም ሽግራት ኣሎ። ካልእ ናቹራል ማሪን ሪሶርስስ ከዓኒ ናይ ምጥቃምን ዘይምጥቃምን እንታይ እዩ ኣበይ እዩ ዝጥቀም ዝሳተፍ? ንኣብነት ኣብ ኤክስክሉሲቭ ኢኮኖሚክ ዞን ዝበሃል ክሳዕ ኤክስተንት ኦፍ ኣብ ክፉት ኦፐን ሲ ዝበሃል እንተኮይኑ ክሳዕ 200 ማይልስ ዝንውሓቱ መሬት በቲ ናትካ ስታይ ዝግመት ኤርያ ኮስታል ስቴትስ ኣብኡ ክገፋን ናተን ካልኦት መፅአን ክገፋ ከማን መሰል የብለን። ላንድ ሎክድ ስቴትስ ከዓኒ ኣብኡ ካብኡ ክጥቀማ ራይት ተዋሂብወን ኣሎ። ካብ እዚ ኢኮኖሚክ ዞን ንብሎ ኤክስክሉሲቭ ኢኮኖሚክ ዞን ንብሎ ዘለና እቲ ኤክስክሉሲቭ ዘብሎ ነታ እታ ኮስታል ስቴት ብናታ ክስታይ ማእዝን ብክሳዕ ዶብ ንኣብነት ናይ 50 ወይ ናይ 200 ክስታይ እንተለዋ ጎድናዊ ናይ መሬት ክስታይ ብኡ ፐርፐንዲኩላር 200 ሜትሮ ክስታይ ትርብዒት ጌርካ ኣብኡ ናታ እዩ ዝኸውን። ካልኦት ግብፂ መፂኣ ሕጂ ናይ ኤርትራ ክትገብር ፊሽ ክትገብር ክትገፍፍ የብላ። ግን ኩሉ ግዜ ምስራቕ ኣሎ ገለ ኣሎ። ሕጂ ኣብዚ እውን ራይት ኣለዎም። ሕጂ ዋላ ላንድ ሎክድ ስቴትስ መፂኦም ኣብ ባሕሪ ክገፉ ክእሉ እዮም። ባት እቲ ዝተዋህበ ፎርሙላ እቲ ዝተሰርሓሉ ፎርሙላ ኣዝዩ ኮምፕሊኬትድ እዩ። ኣሰርቴን ክትገብሮ ኣሸጋሪ እዩ ኣትሊስት ኢን ዴቨሎፒንግ ካንትሪስ። ኣብ ዩሮፕያን ዩኒየን ከም ትፈልጥዎ ናይ ኣጋፋፍ ገፋዕ ዓሳታት ስምምዕ ገይሮም እዮም። ቨሪ ሶፊስቲኬትድ እዩ። ኩሉ ፎርሙላስ ኣለዎም። ኢንፎርሜሽን ይእክቡ እዮም፣ ኣናላይዝ ይገብሩ እዮም። እዚ ዓቕሚ ክህልወና ኣይኮነን ክሳዕ ፎርሲያብል ፊውቸር። ከምኡ ጌርካ ምናልባት ሳይንቲፊክ ሳይንስ ዝኾነ እዚ ብዝያዳ መብራህቱ ኣዝዩ ይፈልጦ እዩ። እቲ what it involves there, it's very very complicated። ምክንያቱ ካብ ሰርፕለስ፣ እቲ ሰርፕለስ ዝበሃል ካብ ሰርፕለስ ናይ ንኣብነት ናይ ኬንያ ዩጋንዳ እንድሕሪ ክትጥቀም እየ ኢላ ካብ ናይ ኬንያ ኤክስክሉሲቭ ኢኮኖሚክ ዞን ኬንያ ናተይ ንዓይ ዝኸውን ብዝሒ ወይ ብዝሒ ወይ whatever weight በሎ ቶንስ፣ in terms of tons fish እዚ እዩ። ካብኡ ንኔው ጥራሕ እዩ ሰርፕለስ። ሕጂ ሰብ ብናቹራሊ ስሱዕ እዩ። Unless you have really monitor ትገብረሉ ኩነታት እንተዘይተፈጢሩ ቀሊል ኣይኮነን። Because the concept of sustainable yield ዝበሃል ንሱ ክሳይ ጌርካ እዩ እቲ ክሳይ እውን እቲ ሰርፕለስ እቲ ንዓይ ኣኽለኒ ትብሎን ሰርፕለስ ትብሎን ንዓይ ኣኽለኒ ትብሎ ንዓኹም ነቲ ኬንያን ፖፑሌሽን ጥራሕ ኣይኮነን፣ ኤክስፖርት እውን ክትገብር ኢኻ። ሕጂ እቲ ሰርፕለስ ዝተርፍ ክሳዕ ክንደይ እዩ? Who decides what the surplus is in terms of amount, quantity ይኹን ዋላ ገለ? እዚታት ብዙሕ ክሳይ ፀገማት ስለ ዘምፅእ ንዓና ኣብ ሰርድ ወርልድ ዘለና ኣብ ምምዕባል ዘለና ሃገራት እዚ ዝበቅዕ ዘለና ይመስለኒ። ዳሕራይ መብራህቱ ሳይ ኮሜንት ክኸውን ይኽእል እዩ። ኣብዚ እዋን እዚ ከምኡ ዝበቅዕ ቴክኖሎጂ ወይ ዓቕሚ ሰብ ዘለና ይመስለኒ እዩ ዝብል፣ ግን ኢን ተርምስ ኦፍ ራይት ግን ንሱ ኣሎ። ካብቲ ሰርፕለስ እዩ ግን ዝካፈል ወይ ዝቋደስ እቲ ላንድሎክድ ስቴትስ። ካልእ ኣገይን እዚ ራይት ንምግባር፣ ራይት ንምሕላው፣ ንምውሓስ መሰል ብመሬት ዝተኸባ ሃገራት መሰለን ንክሕሎ ተባሂሉ ዝተሓገገ እንተዘይኮይኑ ሕጂ ሕጂ ክኸውን እዩ ዝብል ሕልሚ ነይሩ ኣይኮነን። ስለዚ ባት ዝኾነ ግን ተቐሚጡ ኣሎ። ዋላ እንድሕር ተኻኢሉ ኮኒ they can create partnership organizations ምስ ካልኦት ሃገራት ፓርትነርሺፕ ፈጢሮም እውን እቲ ዓቕሚ ኣጥርዮም ክሳተፍሉ ዝኽእሉ ኩነታት እውን ክፍጠር ይኽእል እዩ። But always bilateral agreement counts። ኩሉ ግዜ ሕጂ እውን እንተኾነ እቲ ሰርፕለስ ዲተርሚን ዝገብር እቲ ትራንሲት ስቴት እዩ ዝገብር። ንኽገብር ግን እቲ ፅቡቕ ዲፕሎማቲክ ሪሌሽንሽፕ ክህልዎ ክኽእል ኣለዎ። ብኻልእ ረብሓ ከዓ ሬሲፕሮኬትድ ክኸውን እንተተኻኢሉ ከዓ እቲ ዝሓሸ፣ እቲ ዝበለፀ ከዓ። ስለዚ ብኸምኡ እናረኣና እናፈራራሕካ ገለ መለ ዝግበር ነገር ኣሉታዊ እዩ። ብመሰረቱ ከም ዝበልክዎ እዚ ዓንዲ ሕጊ እዚ፣ እዚ ሕጊ ባሕሪ እዚ ሰላማዊ ሕጊ እዩ። ናይ ምርድዳእ፣ ናይ ምምልላእ ሕጊ እዩ። ስለዚ ኣብ ኩሉ ግዜ እቲ ፓርቲሲፔሽን ብኡ እዩ ዝፅቀጠሉ ማለት እዩ። ጁሪስዲክሽን፣ ኦኬ፣ ኣሎ። ሕጂ ጁሪስዲክሽን ስልጣን ሕጊ። እዚ is very important because፣ ሃሎ፣ እንታይ ይሰምዕ ዘለኹ? ጣዕመ፣ መብራህቲ፣ እዚ 18 ስላይድ ኣለካ። ክሳብ ሕጂ ኣብ ስላይድ ናምበር 4 ኣለና። ፕሮባብሊ ኣብተን ቀንዲ ኣዘራረብቲ ንብለን፣ ምናልባት እዚ ናይ ኣርቲክል 125 ገለ ኣብኡታት ኣተኪርካ ናብ ምዝዛም ገጽካ ተኸድካ መስለኒ። ምኽንያቱ ዳርጋ 50ን ገለን ደቂቕ ጌርና ኣለና። ስለዚ ኣብተን ቀንዲ ኣዛረብቲ ነገራት ድሕሪኡ ከዓ ናብ ሰመራይዝ ገጽካ ምኻድ። Okay, I will try. ኦኬ፣ ንቐጽል ንበል። Next slide, next slide. ኦኬ። ኦኬ። Go ahead. ኦኬ። ኦኬ። ኦኬ፣ ኣርቲክል 125 ነው። ኦኬ፣ ኣርቲክል 125 ክትንክፎ እውን ጸኒሐ እየ፣ እናጎየኹ ክኸይድ እየ ማለት እዩ። Landlocked states shall have the right of access to and from the sea through territory of transit states እዩ ዝብል። እዚ ዝበልናዮ ድማ እዚ common heritage of mankind እውን ክስታፍ። Right of access of landlocked states፣ እዚ ግን 1 2 እየ ዘለኹ። ቁጽሪ 5 ኣለኻ። ኦኬ። Your wireless device is ready to be connected. ኦኬ፣ ናይ ማሪታይም ዞንስ ክንከይድ ኢና። ኦኬ፣ እዚ ኣርቲክል 125 ብዙሕ ተንኪፈዮ ስለ ዝጸናሕኩ እየ ዝሓልፎ ዘለኹ። Because እቲ ሞዴል፣ ኦኬ፣ 1 2 rights of access of landlocked states across maritime zones ክኸይድ እየ። ሕጂ ቴሪቶሪያል ሲ ዝበሃል እቲ ካብ ገምገም ናይቲ ትራንሲት ስቴት ካብኡ 12 ማይልስ ዝኸይድ እዩ። ኣብ መንጎ እቲ ሊሚት ናይ 12ን እቲ ክሳይ እቲ ኣብቲ ትራንሲት ስቴት ዝፅጋዕን መራኽብ እዚ ራይት ኦፍ ኢኖሰንት ፓሴጅ ክህልወን ይኽእል እዩ። ኦኬ? እዚ እንታይ እዩ? ወይ ከዕርፋ ክእላ፣ ኣብቲ ወደብ ከይኣተዋሲ ኣብኡታት ክፀንሓ ክእላ እየን፣ ወይ ሜንቴናንስ ክገብራ ዝደልዮ ነገራት ክህሉ ክእል። እዚታት መሰላት ክህልወን ይኽእል እዩ። ናይ ላንድ ሎክድ ካንትሪስ እውን እንተኾነ መራኽብ ናታተን እውን ዝያዳ ኣብቲ ሃገረን ክፀንሓ ስለ ዝደልያ ኣብቲ ፖርት እንተፀኒሐን ክራይ ስለ ዝኸፍላ ኣብቲ ኢኖሰንት ፓሴጅ ዝፍቀዶ ቦታ ክፀንሓ ክእላ እየን። እዚ እቲ ፋሲሊቴት ናይ ምግባር እዩ ዘርእየና ዘሎ። ኤክስክሉሲቭ ኢኮኖሚክ ዞን ቁሩብ ተንኪፈዮ ነይረ። እዚ ኣብቱ ኢና ፕሮቪዥንስ ኦፍ ዘ ኤክስክሉሲቭ ዞን ኢና ዘለና። እዚ ኣርቲክል 69፣ landlocked states have the right to participate on an equitable basis in the exploration of an appropriate part of the surplus ንብሎ ዘለና እዚታት ከምቲ ዝበልክዎ ቅድም ዝገልፆ ዝነበርኩ ኤኩዊታብል ዝበሃል it doesn't mean equal ማለት ኣይኮነን። ከም ንፈልጦ፣ ካብቲ ሰርፕለስ መጀመርያ ከብዶም ዝፀገበ እቶም ትራንሲት ስቴት ፒፕል ድሕሪኡ ናብቲኣቶም ክሳብ ክኸውን ይኽእል ንማለት ጥራሕ እዩ። ግን ከም ስርዓት ከም ዝበልክዎ ኣቐዲሙ ሽግር ስለ ዘጋጥም፣ ዓቕምን ገለን ስለ ዘየሎ፣ ኣሸጋሪ ይኸውን። ኦኬ፣ እናሓለፍኩ ክኸይድ እየ። እዚ ትራንስፖርቴሽን ንኣብነት transportation policies, rates and management through negotiation። እዚ ትራንስፖርቴሽን ብዙሕ ናይ ሜንቴናንስ ፕሮብለም ኣሎ፣ ናይ ሬትስ፣ ምክንያቱ እተን ትራንስፖርት ዝገብራ ንኣብነት ካብ ሞምባሳ ጀሚርካ ክሳብ ሩዋንዳ ዝኸዳ ኩለን ሃገራት ይሳተፋ እየን። ምክንያቱ ሶርስ ኦፍ ኢንካም እውን ስለ ዝኾነ ትራንስፖርት። ስለዚ እቲ policies, rates and management through negotiation ዘይመጠን ዓብዪ ዝርርብን ኣኼባታትን እናተገብረ እዩ ዝኸይድ። ስለዚ issues involve management require negotiations, cooperation and agreement between concerned states and ካልኦት ሃገራት እውን። ኮንስትራክሽን ኤንድ ሜንቴናንስ፣ ቀንዲ ሕቶታት እንታይ? ኮንስትራክሽን ኤንድ ሜንቴናንስ ሓደ እዩ። ምክንያቱ ሄቪ ትራፊክ ስለ ዝህልዎ ተፃዒነን እየን ዝኸዳ። ብዙሕ ኔክስት ስላይድ ጳውሎስ፣ ኔክስት ስላይድ። ስለ ዝኸዳ እሱ ፀገማት ስለ ዝፈጥር ብዝከኣል መጠን ብምርድዳእ ባይላተራል ኣግሪመንት እንደገና ንፀቕጠሉ ኣለና። ምክንያቱ እዚ ነዊሕ ስለ ዝኾነ፣ ብዙሕ ትራፊክ ዝተሓላልፎ ስለ ዝኾነ፣ ብዙሕ ቁፅፅር ሞኒተሪንግ ዝግበሮ እዩ። ስለዚ እቲ ኢንፍራስትራክቸር ኢዝ ቨሪ ኢምፖርታንት። ነናተን ክስታይ ዝገብራሉን እተን ኣብኡ ዝነጥፋ ተንቀሳቐስቲ መካይን ይኹን እቲ ሬልዌይ ላይን እውን እቲ ተጠቃምነቱን እቲ ኢንቨስትመንትን ተሓባቢሮም ዝሰርሕሉ እዩ። ሕጂ ኣብ ኢስት ኣፍሪካ ከም ስርዓት ናይ ትራንስፖርት ሓደ ኮሚሽን ፈጢሮም ሓደ ዓብዪ ኮርፖሬሽን ገጢሞም ኩሎም ሼር ዘለዎም በብእዋኑ እቲ ማኔጅመንት ዲሲዥን ዝወስድሉ ኩሎም ከዓ ዝሳተፍሉ እቲ ማኔጅመንት ኣብ ሜንቴናንስ ይኹን ኣብ ማኔጅመንት ይኹን ዝሳተፍሉ ኩነታት እዮም ፈጢሮም። ሕጂ ንዓና ኢንፋክት ነዚ ከባቢና ከማን ከምኡ እዩ፣ ካብኣቶም ብዙሕ ክንቀስሞ ዘለና ተመክሮታት ኣሎ ንክብል እየ። ኦኬ። ኦኬ። ትራንስፖርቴሽን ብዙሕ ዘዛርብ ነገር እዩ ስለ ዝነበሮ እዩ። እዚ ሓደ ካምፓኒ ክገይሮም ኣለዉ ዝበልናዮ ዘ ኖርዘርን ኮሪዶር ትራንሲት ኣግሪመንት ዝበሃል ሓደ ካምፓኒ በቲ ኣንደር ዲ ኢስት ኣፍሪካን ክስታይ ኣቑሞም ኣለዉ። ሕጂ ንሳቶም ሞር ኦር ለስ ናይ ዝሓለፈ 20 30 ዓመት ብብዙሕ ለውጥታት ስለ ዝገበሩ ኣብ ማኔጅመንት ይኹን ኣብቲ ቴክኒካል ይኹን ኣብቲ ማኔጅመንት ናይቲ ትራፊክ ይኹን ትራፊክ ፖሊስ እውን ብዙሕ ከይዶም ስለ ዘለዉ ካብኡታት ብዙሕ ቀርኒ ኣፍሪቃ ዝመሃሮ ኩነታት ኣለና ንምባል እዩ። ኦኬ። ጳውሎስ 11 በፂሑ ኣሎ። 11 ኺድ። ኦኬ። ኦኬ፣ ትራንስፖርቴሽን ኮንዲሽን ኣነ ጎየ ዘለኹ ሕጂ። ኣብ ፖርት ፋሲሊቲስ ሕጂ እንታይ እቲ ፖርት ፋሲሊቲስ ሜይንሊ እቲ ስቲቨደሪን ዝበሃል ካብን ናብ መርከብን ናይ ምፅዓንን ናይ ምውራድን ስራሕ እቲ ትራንሲት ካንትሪ ሬስፖንሲብል ሬስፖንሲቢሊቲ ኣብ ፖርት ፋሲሊቲስ ናይ ምቕራብን ናይ ምስራሕን ናታቶም ሬስፖንሲቢሊቲ ናይ እቲ ዌርሃውስ። ኦፍ ኮርስ ኩሉ እቲ ስታንዳርድ ናይቲ ኮልድ ስቶሬጅ ንኣብነት ሲስተም፣ ምክንያቱ ስለ ነዊሕ መገዲ ስለ ዝኸየድ፣ ንኣብነት ኣብ ኢትዮጵያ ካብ ዓሰብ ንኣዲስ ኣበባ ሲ it's about 900 something miles እዩ። ጳውሎስ ስላይድ 13 ግበራ እንከታተሉኻ። እዚታት ሕጂ ፖርት ፋሲሊቲስ ሓደ ንጥንቃቐ ናይቲ ኣቑሑት ንናቱ ክትሕልዎ ኣለካ። እቲ ኤንድ ፕሮዳክት ኣብቲ ዝደለዮ ቦታ ክበፅሕ ከሎስ ተጠቃምነቱ ከጉድል የብሉ፣ ኳሊቲ ናቱ። እቲ ኮስትስ እውን እናዓዘዘ ይኸይድ እንድሕሪ ቀልጢፎም ኣሳሊጦም ካብቲ ዌርሃውስ። እቲ ፀገም ዘሎ ፖርት ዝበዝሕ ግዜ ይፀብብ እዩ እምበር ኤምፕቲ ዌርሃውስ ቦታ እትረኽበሉ የለን። ዝኾነ ትኹን ፖርት ከምኡ እዩ፣ ትንኣስ ትዕበ ከምኡ እዩ። ከምኡ ስለ ዝኾነ ብዝከኣል መጠን ኤፊሽንት ብሺፍት እዩ ዝስራሕ፣ ኣብ ፖርት ብሺፍት እዩ ዝስራሕ። So that 24 hours efficiency ምእንቲ ክህልዎ። ኣብዚታት ሕጂ ገሊኦም ሃገራት እንድሕሪ ብዙሕ ዝደፋፍእ ላንድሎክድ ስቴትስ ይኹኑ ዋላ እቲ ናይ ኢንተርላንድ እውን ይኹን ፀገማት ዝፈጥረሎም እንተኾይኑ ከይፈትዮም ከይፈትዮም ክሳብ እዚ ግን ኦልተርናቲቭ ፖርትስ እንተልዩ ግን ተወዳደርቲ ሰልፍታ እዚ ወደባት እንተልየን ዝያዳ እተን ፖርትስ ሞር ኤፌክቲቭ ሞር ኤፊሽንት እየን ዝኾና። እንድሕሪ ሞር ኦር ለስ ሞኖፖላይዝ ዝገብርኦ ኮይነን ናብ ሓደ ሃገር ዝኣቱ ኮይኑ ግን ክሳዕ ክንዲ ክሳይ ኣይገብራን እየን። ስለዚ እቲ ዘይምርድዳእ ዝመፅእ ከምዚ ዝብለኩም ዘለኹ ኣብ effectiveness and efficiency of management ዝብገስ ወይ ዝተፀልወ እዩ ዝበዝሕ ግዜ እቲ ፕሮብለማት ዝመፅእ። ኦፍ ኮርስ እዚ ናይ ኮንትሮባንድ ፀገማት ኣሎ። ንሱ እውን ብዘይ መጠን ጥቡቕ ዝኾነ ምቁፅፃራት ኣብ ዝግበረሉ እዋን ዲሌይስ ስለ ዘጋጥም ኣብ መንጎ ራንደም ስቶፔጅ ስታይ እናገበሩ ንዝሓልፋ ካብታ ትራንሲት ስቴት ናብታ ካልእ ሃገራት ዝኸዳ ናተን ማኒፌስት ሊስት ኦፍ ዘ ትራፊክ ጉድስ ክሪኦ ክግደዳ ይገብራ። ምክንያቱ ኣብ መንጎ ቅድሚ ካብቲ ወደብ ምፅኡ ንኮንትሮባንድ ሸይጦም ነቲ ማርኬት ናይቲ ትራንሲት ካንትሪ ዘዛብዕ ኩነታት ክፍቀድ ስለ ዝኽእል ኣብዚ እውን እቲ ናይ ምፍታሽን ናይ ምቁፅፃርን ፀገማት ስለ ዘምፅእ እዩ። ካልእ ከም ዝበልኮ እቲ ኮንጀስሽን ናይ ምውሓድ ዝከኣል መጠን 24 hours 100% ናይቲ ታይም ሳይክል ክስርሓሉ ኣለዎ እዩ። Natural and marine resources, ኢኖሰንት ፓሴጅ ኢልናየና ቅድም ተንኪፈልኩም ነይረ። ኢኖሰንት ፓሴጅ ዝበሃል ኣብቲ EEZ እንተኮይኑ ኤክስትራ መሰላት ኣሎ። ዝኾነ ትኹን ሃገር ኣብቲ EEZ ዝበሃል ኣብቲ ናይ 200 ማይልስ ዋንነት ክህልዎ ዝኽእል ኣብ ኦፐን ሲስ ዝበልናዮ ቅድም፣ landlocked states, they don't have the right to the marine resources፣ እዚ ነባሪ እንስሳታት እንተዘይኮይኑ ኣብ ሶሊድ ዝኾነ ኣብ ሚነራልስ ኣብ ገለ ዝበሃል ሪሶርስስ ተሳታፍነት ኣይህልወንን እዩ። ዋላ ኣብቲ ኮንቲነንታል ሸልፍ ዝበሃል ዋላ ኣብቲ EEZ ዝበሃል ኣብቲ ኤክስክሉሲቭ ኢኮኖሚክ ዞን ዝበሃል ኣብ ዓሳ ጥራሕ እዩ ዘለወን እምበር ኣብ ሚነራልስ ካልእ ሶሊድ ዝኾነ ሳይ መሰል የብለንን። ስለዚ እዚ ክንፈልጦ ክንክእል ኣለና። ንሳተን ኣብቲ ክስታይ ጥራሕ እየን ዝገብራ። ኦኬ፣ ናቹራል ኤንድ ማሪን ሪሶርስስ በዚ ክንውድኦ። ኢኮኖሚክ ዞን ሬድ ሲ ስቱና። ሕጂ ናይ ሬድ ሲ እንታይ ኮምፕሊኬሽንስ ኣሎ? እቲ እዚ ዝበሃል ብፅሒት ናይ ንኣብነት ናይ ኤሪትራ ንበሎ፣ ኣብቲ ናትናን የመንን እያ እታ ዝገፍሐት ዘላ ሕጂ። ንሳ 360 ማይልስ እያ። ሕጂ በብ180 እዩ፣ 200 ከማን ኣይበፃሕና። ግን ብዝኾነ እተን ካልኦት ግን ናብ ታሕቲ እናኸድካ ባብ ኤል መንደብ እናኸድካ እናፀበበ ስለ ዝኸይድ፣ ኣብ ግብፂ እውን እናፀበበ ስለ ዝኸይድ እቲ ኤክስክሉሲቭ ኢኮኖሚክ ዞን ዝበሃል ኣብ ክልቲኡ ጫፋት ፀቢብ ስለ ዝኾነ እቲ ክንገፎ ንኽእል ዓሳታት ወይ ክግፈፍ ዝኽእል ዓሳታት ኣብተን ክስታይ ብዙሕ ኣይኮነን። ስለዚ በዓል ግብፂ ንኣብነት እንድሕር ዝክሩ ኮይንኩም ኩሉ ግዜ ቦታና መፂኦም ዝገፍሉ ብዙሕ ግዜ ነይሩ፣ ብዙሕ ዝተኣስሩ ገለታት እውን ነይሩ፣ ሕግታት ትበፅሕ ገለ። ሕጂ ከምኡታት እውን ስለ ዝፍጠር፣ ስለምንታይ እዮም እቶም ካልኦት እተን ላንድሎክድ ዝበሃላስ ስለምንታይ ዘይሳተፋ ዝብል ኣዘራርባታት ኣሎ። ካልኦት መፂኦም እናወሰዱ ገለ። ግን ንሕና እውን ዓቕምና ድሩት ኮይኑ ኦፍኮርስ ፈታቲና ኣለና። ብዘላ 30 የርስ ገለገለ ዝፈተናዮ ነገራት ኣሎ። ግን ከምቲ ዝተሓስበ ከምቲ ኣጀማምኡ ከምዘይከደ ንፈልጦ ኢና። ቢኮዝ ንባዕሉ ብዓንዳ ርእሱ እቲ ኔሽን ቢልዲንግ ዝበሃል ኣጀንዳ ኣዝዩ ተጎስዩ ስለ ዝፀንሐ፣ ብዝኾነ ይኹን ኣብ ግምት ዝኣቱ ተሓጠርጠር ዝተገብረ ነገር የለን ኣብ ኤርትራ። ንሱ ብምዃኑ እውን ኣብዚ ሕጂ ተሃዋሲ ዝኾነ ኩነታት በፂሕና ኣለና። ከም ሃገር ብቁጠባ ኮነ ብካልእ እውን እንተኾነ፣ ብሕልፊ ብቁጠባን ብሓይሊ ሰብን ኣዚና ደኺምና ስለ ዘለና፣ I can say vulnerability ናትና as a small state ኣዝዩ ተዓናቒፉ ኣሎ ክባሃል ይከኣል። ኦኬ፣ UNCLOS provision, natural and marine resources። እዚ ናይ EEZ ክዛረቦ ዝፀናሕኩ እዩ። ሕጂ ኣብ ጁሪስዲክሽን ክንመፅእ ዝበዝሕ ግዜ ከዓኒ እንታይ እዩ እቲ ፀገም? ኣብ ናይ ስልጣን ናይ ብመሬት ዝተኸባ ሃገራትን ስልጣን ናይ ትራንሲት ካንትሪን ኣብቲ ትራንሲት ካንትሪ ዘላቶ ዘለዎ ወደብ፣ ወደብ ዘለዎ ትራንዚት ኣብኡ ዘሎ ኩሉ ግዜ ምጉንፋጥ የጋጥም እዩ። ኣንለስ ኣብቲ ኔጎሽዬሽንስ ክግበር ከሎ ብርቱዕ፣ ኣብ ነዊሕ ዝጠመተ፣ ኣብ ግዝያዊ ዝኾነ ረብሓታት ዘይኮነ፣ ኣብ ነዊሕ ዝምድናታትን ምምልላእን ዝተመስረተ ኣተሓሳስባ እዩ እቲ ምምቕራሕ መሰላት ክስራሓሉ ዘለዎ። ስለዚ ንሱ ምስ ዘይስራሕ ኣብዚ ጁሪስዲክሽን ዝበሃል ነገር ብዙሕ ፀገማት የጋጥም። ምክንያቱ መን እዩ ስልጣን ዘለዎ? ኣብ ነፍሲ ወከፍ ኤርያስ ኣብዘን ትሽዓተ ንብለን ዝነበርና ናይ ትራንስፖርት ዶ ኢልና እንጠቕሰን ዝነበርና እሞ ንገለ ገሊአን ብነፍሲ ወከፍ በብሓደ ዝኸድናየን ኣለዋ፣ በብሓደ ዘይከድናየን ኣለዋ። ናይ ትራንስፖርቴሽን በሎ፣ ፖርት ማኔጅመንት፣ ካስተምስ፣ እዚታት እቲ ሕግታት ንባዕሉ ኣንዊሑ ብዝጠመተን እንካን ሃባን ብዘለዎን ምትእምማን ዝፈጥርን ተገይሩ ኔጎሽየትድ ክኸውን ኣለዎ። ንሱ እንተኾነ ንኩሉ ረብሓ ክኸውን ንምባል እዩ። ስለዚ እቲ ስልጣን ኩሉ እዩ ዝደልዮ። ቢኮዝ ትራንዚት ስቴት ሶቨሬን ኢና፣ ሶቨሬን ራይት ኣለና። ንሕና ሕግታት ክነውፅእ ወይ ዝያዳ መሰል ክህልወና ክንነፅግ፣ ዋላ ሕጊ እዚኣቶም ዲማንድ ዝገበርዎ እውን ክንነፅግ መሰል ኣለና። Because we are sovereign, ሶቨሬን ራይት ኣለና ኣብ መሬትና። እቲኣቶም ከዓ ኖ፣ ስለ ዘይብልና፣ እዚ ኔቸር ስለ ዝበደለና ንስኻትኩም ትሕግዙና ምክንያት የለን ብዝብል ከዓ ንሳቶም እውን ናቶም ራይት ብሕልፊ ሓያላት ኢና። ሓያላት in the sense in terms of ብብረት ብገለ ብገለ ጥራሕ ዘይኮነ ብዲፕሎማሲ እውን ኾነ ብቁጠባ እውን ይኹን ብክእለትን ብዓቕምን እውን ኾነ ንእሽተይ እውን ሓያል ክኸውን ይኽእል እዩ። ባት ብኡ ምክንያታት ብዙሕ ግርጭታት ክፍጠር ይኽእል እዩ እሞ እዛ ጁሪስዲክሽን ወሳኒት እያ። ግን the challenges in jurisdiction depends on the quality of agreements you make between the two states. ካብ መጀመሪ እዚታት ሬሜዲያል ሜዠርስ እውን ሓሲብካሉ ክትፀንሕ፣ ከምዚ እንተኾነ ከምዚ፣ ከምዚ እንተኾነ ከምዚ። You know, lawyers are very cunning፣ ንፉዓት እዮም። ኣብ ከምዚታት ኣፀቢቖም ኣንዊሖም እዮም ዝጥምቱ ሎየርስ። ወት ኢፍ እናበሉ ስለ ነቲ ሕጊ ዝነድፍዎ፣ ግን ተመክሮ እንተልይዎም ብሕልፊ ኣብ ከም እቲ ዝገብርዎስ ኦልረዲ ዝተመከሩሉ ኣብ ባይታ እንተኮይኖም ኣዝዮም ጠቐምቲ ዝኾኑ ሕግታት እዮም ዝነድፉ። ስለዚ እቶም ኤክስፐርትስ ኣለዉ፣ ናይ ነፍሲ ወከፍ ኤርያ፣ ትሽዓተ ኤርያስ ክንብሎ ዝፀናሕና ናቱ ኤክስፐርትስ ኣለዉ። እቲ ኩነታት ዝገልፅዎ እቲ ናቹራል ሎጂክ ኦፍ ኦል ዞስ ኣክቲቪቲስ ዝበልናዮ ትሽዓተ ዝበልናዮ ብዛዕባአን ዝፈልጡ ሰባት ኣለዉ፣ ክኢላታት ኣለዉ። ሎየርስ ግን ኢንተርፕሬት ክገብሩ ከለዉ ከምዚ እንተኾነ ኸ፣ ከምዚ እንተኾነ ኸ፣ ከምዚ እንተኾነ እናበሉ ነቶም ኤክስፐርትስ እውን እናወጠሩ እዮም ኢፌክቲቭ ዝኾነ ሕጋጋት ንክልቲኡ ወገን ከዓ ዘሰማምዕን ዘተኣማምንን ሕግታት ዝፈጥሩ። ስለዚ the role of the lawyers is very, very important and it is in fact indispensable. ወርን እናገበሩ ኣድቫይስ ስለ ዝገብሩ እቲኦም ሎየርስ ኣለዎም፣ እቲኦም ሎየርስ ኣለዎም። እቶም ክልተ ሎየርስ እዮም at the end of the day ፍሬም ዝገብሩዋ ነታ ሕጊ። But it all depends እቶም ናቶም እቶም ኤክስፐርትስ ንብሎም ዘለና በብወገኑ ኣብቲ ላንድ ሎክ ይኹኑ ኣብቲ ትራንዚት ዘለዉ ክረዳድኡ ዝኽእሉ እዮም ከዓ ንሳቶም ዝሰርሕሉ ስለ ዝኾኑ እንተደልዮም። ግን ኩሉ ግዜ ናተይ ናትካ ዝበሃል ነገር እውን ስለ ዘለዎም እቶም ኤክስፐርትስ ንብሎም ዘለና ብኸመይ ንብለፅ ብኸመይ ክሳይ ንገብር እዩ ነናቶም ክሳይ ክገብሩ። እቶም ሎየርስ ግን ዘሳርሕ ንነዊሕ ጠሚቶም ሽግራት ክውግድ ዝኽእል ብኣግኡ እዮም እቲ ሕጊ ገይሮም ዝነጥፍዎ። ስለዚ it all depends፣ ናታቶም ተራ ዓብዪ እዩ። ኦኬ፣ ባይላተራል ኣግሪመንት፣ ኦኬ፣ ስልጣን ሕጂ በቲ ንብሎ ዘለና ተን ኩሉ ግዜ ፕሮብለም ዘምፅኣ እንታየን እቲ ገሊኦም ፍሪ ዞንስ ዝወሃቦም ዘፍቅዱ ትራንዚት ስቴትስ ኣለዋ። ሕጂ ፍሪ ዞንስ፣ ፍሪ ዞንስ ማለት ካብ መርከብ ናብቲ ናታቶም ዞን ዝተሰርሓሉ ቦታ ካብቲ ፖርት ውፅእ ኢሉ ባት ኣብታ ትራንዚት ሃገር ናብኡ እዮም ዘቐምጥዎ። ምክንያቱ እንታይ ፕሮቪዥን ዝወሃበሉ ኩነታት ኣሎ? እተን ፖርት ሲቲስ እቲ ካስተምስ ዳይሬክትሪ ናይቲ ላንድ ሎክድ ስቴት ኣብኡ እንተሃልዩ እንደገና ፅዒኖም ናብቲ ላንድ ሎክድ ስቴት ምስ ወሰድዎ እንደገና ኣራጊፎም ካብ ምግባር ክኣቱ ከሎ ናብታ ፍሪ ዞን ትበሃል ንካንትሪ ኤ ንኣብነት ላንድ ሎክድ ዝተዋህባ ቦታ ፍሪ ዞን ዘሰርሓቶ ቦታ ኣሎ። ሕጂ ኩሉ ጉድስ ዝመፅእ ካብ ፖርት ቀልጢፉ ይግዕዝ። ምክንያቱ ስቶሬጅ ከማን ኣይከፍሉን እዮም። ነቲ እውን ንቦታታት እውን እናገደፈ ከይድ ነቲ ኤፊሸንሲ ይጠቅም እዩ፣ ናይቲ ፖርት ኤፊሸንሲ። ነቲ ሃገር ከዓ ንባዕሉ ከዓ ነቲ ላንድ ሎክ ከዓኒ ንባዕሉ ይጠቕሞ እዩ። ምክንያቱ ኣት ዋን ፖይንት ሸዓ እንድሕሪ ቀረፅ ኣኽፊልዎም ኣብኡ ቀረፅ የኽፍሎም፣ ሰርቲፊኬት ቦም ዴክላሬሽን ኣሎ። እቲ ዴክላሬሽን ምስ ተመልአ በቲ ዴክላሬሽን መሰረት ከም ንሳ ሕጂ ከም መሕለፊት ትኸውን፣ ካብ ትራንሲት ሃገር ናብቲ ላንድሎክድ ክትኣቱ ከላ፣ ክኣትዉ ከለዉ እቶም ካስተምስ ኣብቲ ዶብ ስለ ዝፀንሕዎም ነሳ ቸክ ክገብሩ ሳዮም። ሕጂ ኣትዩ ኢሉ ስለ ዝፍርመሎም ንሳቶም ሽዑ ናብ ካስተምስ ናይቲ ላንድሎክድ ስቴት ኣብቲ ዞን ኣይኣትዉን እዮም። ክኣትዉ ይደልዩ ኣየድልዮምን። ምክንያቱ ኣብቲ ትራንሲት ስቴት ወዲኦሞ ስለ ዘለዉ እቲ ፍተሻን እቲ ኣሰስመንት ናይ ታክስ ዝበሃልን ገለን ገለን። ስለዚ ኣብዚ እተን ሃገራት ይጠቃቀማ እየን። ሓደ እታ ትራንሲት ካንትሪ ካብ ወደብ ናብቲ ክትወፅእ ከላ ብማኪና ፅዒና ስለ ትኸይድ they are paid። ንሳቶም እውን ታክስ ከም ዝኸፍሉ ክገብርዎም ይኽእሉ እዮም፣ ማለት ናይቲ ስታይ ዝገብረሉ። ግን እታ ትራንሲት ስቴት ቀረፅ ኣይትኸፍልን እያ ከም ትፈልጦ፣ ኦንሊ ሰርቪስስ እያ ቻርጅ ትገብር፣ ፋሲሊቲስ እያ ጥራሕ ቻርጅ ትገብር። ካስተምስ ዝበሃል ኣይክፈልን እዩ። እዚ ንፁር ክኸውን ኣለዎ። ስለዚ ንሱ ኣሎ። ስለዚ እታ ጁሪስዲክሽን ንብላ ዘለና እታ ሲስተም ሲምፕል እያ፣ ግን ስቲል ሓደጋታት ኣሎ። ምክንያቱ ካብኡ ሰሪቆም እውን ክሸጡ ስለ ዝኽእሉ እቲ ትራንሲት ስቴት ከሎ ዋላ ካብ ወደብ ናብቲ ዞን ክኣቱ ከሎ፣ ናብቲ ፍሪ ዞን ክኣቱ ከሎ እውን ኣብ መገዲ እውን ክሰርሑ ስለ ዝኽእሉ ኣብኡ ፀገማት ስለ ዝህሉ እቶም ናይ ትራንሲትን እቶም ናይ ላንድሎክድ ካስተምስ እናተራዳድኡ እናተሓጋገዙ ክሰርሑ ይኽእሉ እዮም። ስለዚ ጁሪስዲክሽን ዝውሰን እዚታት ስለ ዘሎ እንታይ እዩ ባንክስ ከድልዮም እዩ። ካስተምስ እንድሕሪ ኣብኡ ክህልዎም ኮይኑ እዞም ላንድሎክ ስቴትስ ክሊሪንግ ኤጀንሲስ ክህልዋ እየን። ክሊሪንግ ኤንድ ፎርዋርዲንግ ኤጀንሲስ ክህልዋ እየን ናይ ላንድሎክ ስቴት። ባንክስ ክህልዋ እየን። ሜይንተናንስ ክገብራ ኣይፍቀደለን እዩ። ኦኬ? ካልእ እሱታት እቲ ቀንዲ ንሱ እዩ። ሃርሞናይዜሽን ኦፍ ጁዲሻል ፕሮሰስ ኤንድ ዴፊኒሽን። ሕጂ ካስተምስ ኦፊሻልስ ኣለዉ፣ ካስተምስ ወታደራት እውን ኣለዉ። ሕጂ ክራይም ክገብሩ ክእሉ ሰራሕተኛታት ናይታ ላንድሎክ ስቴት ሕጂ መን እዩ ዝፈርዶ፣ መን እዩ ጁሪስዲክሽን ዘለዎ ኣብ ውልቀ ሰባት ኣብ ዝገብርዎ ዋላ እተን ኢንስቲቱሽን ኣብ ዝገብርኦ ገበናት ብሕጊ ናይቲ ትራንሲት ስቴት መን እዩ ጁሪስዲክሽን ዘለዎ? እዚ እውን ኣብ ስምምዕ ክኣትዉ ክኽእሉ ኣለዎ፣ ኣብ ኣግሪመንትስ ክኣትዉ ኣለዎ። ስለዚ እዚ ጁሪስዲክሽን ኣዝዩ ኣገዳሲ እዩ። ግን እቲ ስሉጥነቱ ወይ ሓደጋነቱ ኣብቲ ውፅኢት ናይቲ ኣግሪመንትስ ኔጎሽዬሽንስ ዝግበረሉ እዋን እዩ። ተራ ናይ ከም ዝበልኩ ከዓ ተራ ጠበቃታትን ተራ እቶም ኤክስፐርትስን ወሳኒ እዩ። ብዛዕባ ሃገራት ኢና ንዛረብ ዘለና። እዘን ላንድሎክድ ስቴትስ ከዓ ከም ጎረረአን ገይረን ዝወስድኦ ስለ ዝኾና it's very important, but mutually ንዓ ንክልቲአን እውን ዝፀሉ ስለ ዝኾነ ንኩሉ ረብሓ እዩ ከምኡ እንተኾነ ማለት እዩ። ኦኬ። ላስት ዋን ኣላትካ ወይ? ኦኬ፣ ላንድሎክድ ስቴትስ ኮንሰርንስ። እቲ ቅድም እውን ተንኪፈዮ ነይረ እንደ እዚ ዲስታንስ ናይ ፖርትስ ካብተን ላንድሎክድ ስቴትስ ወሳኒ እዩ ንዓተን። ንኣብነት እቲ ፖርት እንድሕሪ ኣዝዩ ርሑቕ ኮይኑ ከምዚ ንኣብነት ካብ ሩዋንዳ ናብ ናይሮቢ፣ ካብ ናይሮቢ ንሩዋንዳ፣ unless it is supported by airports, big airports, hub airports, ኢንቨስተርስ መፂኦም ዝርእዩሉ ፋሲሊቲስ፣ ብኣውሮፕላን ኤክስፖርትድ ክኸውን ዝኽእል ከም ዕምባባታት ድዩ ገለ ድዩ ገለ ድዩ ዝበሃል ፍሉያት ክሳይ ዋላ ዴይሪስ ከማን ኣብ ኮልድ ስቶሬጅ ጌርካ ስታይ ትገብሮ። እዚታት እንተዘይ ሃልይዎ እቲ ዲስታንስ ኦልዌይስ ኔጋቲቭ ኢፌክት እናሃለዎ ክኸይድ ናይ ግድን እዩ። ስለዚ እቲ ድሕረት ናይ ሃገራት እንታይ እዩ? ስለምንታይ እየን ላንድሎክድ ሃገራት ድሑራት እየን? እቲ ላንድሎክድነስ ናብ ድሕረት እዩ ዝደፍኣካ፣ ካብኡ ክትወፅእ ኣይትኽእልን ኢኻ ኢን ተርምስ ኦፍ ዴቨሎፕመንት ዝብል ኣዘራርባታት ኣሎ። እዚ ከምቲ ክብሎ ዝፀናሕኩ ሕጂ እቲ ካልእ ኢሹስ እዩ ቨሪ ክሪቲካል። እቲ ዴቨሎፕመንት ትራጀክተሪን ብኸመይ ኢኻ ነቲ ብድሆታት ናይቲ ሃገር ትብድሆ? ክላይመት ቼንጅ ኣሎ፣ ላክ ኦፍ ካፓሲቲ ኢን ዘ ቾይስ ኦፍ ኢኮኖሚክ ፖሊሲስ ኣሎ፣ ፖሊሲስ ኣሎ፣ ኒዮ ኮሎኒያል ታይስ ኣሎ። ንባዕሉ እቲ ንኣብነት ፈረንሳ ኣብ ዝበዝሓ ፈረንሳ ዝገዝአን ዝነበራ ሃገራት ብዙሕ ፅዕንቶን ሲስተሚክ ዝኾነ ፅዕንቶታት ኣሎ። ንገሊአን ዘየርብሐን ንገሊአን ዘርብሐን ክህሉ ይኽእል ይኸውን። እቲ ኤሊትስ ናይቲ ኮይኑ ናይ ኣፍሪካ ሃገራት እውን ኣብ ኢንዲቪጁዋል ጥቕሙን ገለን ገለን ስለ ዝሳይ ዝገብር፣ እቲ ጋቨርንመንት ቤዚካሊ ከምኡታት ስለ ዝኾነ እቲ ኤሊትስ ዝጥቀመሉ እምበር እቲ ህዝቢ ዝበዝሕ ግዜ ዝኸስበሉ ስለ ዘይከውን ንሱ እውን ፀገም ኣለዎ። ሶ ኒዮ ኮሎኒያል ታይስ ኣሎ። ግሎባላይዜሽን ንባዕሉ ሎው ሌቨል ኦፍ ፕሌይንግ ፊልድ ብዘለወን ሃገራት፣ እዚ ግሎባላይዜሽን ሕጂ ክፉት እዩ ንኩሉ ዓለም ለኻዊ ማርኬት ዝበሃል ነገር የለን። Unless we close the gap between this level playing field, low level playing field ዘለና፣ ግሎባላይዜሽን ንዓና ከጠቅም እዩ ማለት ኣይኮነን። ማለተይሲ ኩልኻ ብምሉእ ቦዲ ናትካ ዳይቭ ትገብረሉ ኩነታት እዩ ክበሃል ኣይከኣልን። ስለዚ እቲ ኔሽን ቢልዲንግ ትራጀክተሪስ እዚ ኣዝዩ ዝፅሎ እዩ። በዚ ብኩሉ እዚ ኔጋቲቭ ፅልዋታት ክብሎ ዝፀናሕኩ ዝፅሎ እዩ። ሕጂ ገሊአን ሃገራት ግን ነዚ ፈንጢሰን ተዓጊሰን ኣብ ነዊሕ ኩነታት ደሓን ምዕባለ ዘርኢ ኣለዋ። ሩዋንዳ is an example. Whatever people may say about the president himself, but he has shown results, economic results. እሱ ኣሎ። ሩዋንዳ ክጥቀስ ይከኣል እዩ። ስለዚ not all landlocked states are condemned to ድሕረት፣ underdevelopment፣ ሽግርን ገለን ገለን። Yes, ሾርትካት ዝበሃል ነገር የለን። But it all depends ብኸመይ መደብ እቲ ፖሊሲስ ብኸመይ ትሕንፅፆ። ናትና ዝሓለፈ 30 ዓመት ንርኣዮ። Our government has never been serious about nation building. Nothing. ሕጂ እውን እንተኾነ እዚ ስሉስ ዝኾነ ርክባት ናይ ሰለስቲኦም መራሕቲ ጎብለል ኢና ዝብሉ መራሕቲ ቀርኒ ኣፍሪቃ እንታይ ሕልሚ ነይርዎም? ብኸመይ ከተግብርዎ ይደልዩ ነይሮም? እቲ ናቶም ሕልሚ ኣይንፈልጦን ኢና፣ of course, but it is grandiose እዩ። ከምኡ ኣይኮነን ዘዋፅኣና። ኮላቦሬት ጌርና ብኸመይ ጌርና እናተሰማማዕና ንሰርሕ፣ ከመይ ጌርና ነዚ ምትእኽኻባት ናይ ሓያላት ሃገራት ኣብ ከባቢና ዘሎ ንህዝብና ክንልውጦ ንኽእል። ከምኡ ሓሲቦም እዮም ክበሃል ዝከኣል የለን። Whatever ኢሳያስ and his friends say፣ እንታይ እሞ ድሕሪ 30 ዓመት እንታይ ኢና ክንርኢ? But ኢኖቬቲቭ እንተንኸውን፣ ኢማጂኔቲቭ እንተንኸውን፣ ካልእ ክስራሕ ምተኻእለ ነይሩ። But ብምትሕብባር እምበር ንበይና ሓንቲ ሃገር እውን ትገብሮ ነገር የለን። ማለት ውሱን እዩ ክኸውን የለን ማለት ዘይኮነ፣ ከም ኣርኣያ ኮይንካ እውን ንካልኦት፣ ነተን ካልኦት ጎረባብትኻ እውን ክትጠቅም ስለ ዝከኣል እቲ ፈተነታት እውን ኣይተገብረን። ኣብ ኢትዮጵያ እዩ እቲ the highest development ሳይ ዝተራእየ። ንሱ ከዓ ቤዚካሊ እቲ ዲሞክራታይዜሽን ዝበሃል፣ ዋላ ኩሉ with all good intentions ኣብቲ ባይታ ኣዝዩ ስለ ዘይተሰረተ፣ ኣገይን ናይ ኤሊትስ ፕሮብለም እዩ። ናይቲ ህዝቢ ኣይኮነን። እቶም ኤሊትስ ሞር ሰልፊሽ፣ ሰልፍ ሰንተርድ፣ ዋላ ንመንነትና እንተበሉ ኣብተን ናይ ዓሌታት ናይ ክሳብ እንተበሉ ዘይሮም ዘይሮም እናቶም ስልጣንን እናቶም ጥቕምን ዝሰርሑ ስለ ዝኾኑ እዩ እምበር ኣብ ዝተናውሐ እዚ ኩነታት እዚ ዋላ እዞም ሰለስቲኦም ዝገበርዎ ወይ ከርብሖም ኣይኮነን ንሪኦ ከ ኣለና። ስለዚ እታ ዘ ወይ ፎርወርድ ዝበልኩዋ ዝበዝሕ ግዜ እቲ ፍትሓት እንታይ እዩ? እቲ ባይላተራል ማልቲላተራል ሶሉሽንስ እንድዩ ፅቡቅ፣ ግን ንሱ እዩ ከዓኒ ሓራ ከውፅኣና ዝኽእል። ባት ኣብኡ ክንበፅሕ ግን ንቕሓት ናይ ህዝቢ ተሳታፍነቱ ብንቕሓት ዝተደለበ ዝተሰረተ እንተዘይኮይኑ ኣብ ንበፅሖ ነገር የብልና። ሃገራውነት ብዘይ ተሳታፍነት እንታይ እዩ እቲ ጥቕሙ? ኣብ ልምዓትን ኣብ ምትሕግጋዝን ዋላ ምስ ጎረባብትኻ ዋላ ኣብ ዓድኻ እውን ብቐንዱ ኣብ ዓድኻ ህዝብኻ እንድሕሪ ክሓልፈለይ ኢሉ እናተሓጋገዘ ክሰርሓሉ ዝኽእል ሃዋሁ ዘይፈጢርካሉ ንምንታይ እዩ? Why the last 30 years? ሃብቲ እኮ ወደባትና እኮ ልክዕ ከምዚ ናይ ኤሚሬትስ ዝኾነ ዋላ ከምዚ ካልኦት ሃገራት ኮይነንኦ ዘለዋ ኢማጂኔቲቭ ኮይኑ እንተዝኸውን ከምኡ እውን ክሓስብ ዕድል ነይሩና እንተዝኸውን እኮ እዚ ሃገር እዚ ሕጂ in the last 30 years ኣብ ካልእ ምበፅሐ ነይሩ። ዘይሩ ዘይሩ ግን፣ ዘይሩ ዘይሩ ግን ህዝቢ እዩ ምኽንያት ኣይንግበር። ኦኬ፣ dictators are opportunists። እንተፈሪሕናሎም፣ ስለ ዝፈራሕናሎም፣ ስለ ዝጃጀና፣ ኢማጂኔቲቭ ኮይና ስትራቴጂ ስለ ዘይወፃእና ኣብ ቀንጠመንጢ ኣብ ነፍሲ ወከፍና ናይ ምምንጫት ጥራሕ ስለ ዝኣተና we mistook ነቲ ህዝብና ከምዘይ ኣይመራሕናዮ፣ ኣይመራሕናዮ። እዚ ኤሊትስ ዛትስ ዋይ ኣነ ነዚኣ ኣስተምህሮ ኣይኮንኩን ዝብላ ዘለኹ፣ ምብህሃል እዩ። ምብህሃል ኩነታትና እንታይ ምዃኑ ሳይ እንታይ ይኸቱ ፕሮብለምና ባዕልና ንበፅሖ እዩ እናተላዘብና ሕጂ ጥራሕ ዘይኮነ ብቐፃሊ። We have to blame ourselves። ንሕና ንባዕልና ብሕልፊ እዚ ኤሊት ዝበሃል። The world is of the dreamers። ንሕለም፣ ኢማጂን ዝገብሩ፣ ኮንስትራክቲቭ ዝኾኑ፣ ኮንስትራክቲቭ ኣቲቲዩድ ዘለዎም ሰባት እዩ። ናይ ግድን ከምኡ እንተኮይንካ ክትነብር ትደሊ፣ ንህዝብኻ ንደቅኻ ክነብሩልካ ትደሊ፣ ድሕረይሲ ደቀይ እንታይ እዮም ክኾኑ? ንሕና ዕድመና ኣብኡ በፂሑ ኣሎ። ሕጂ ደቅና ኣለዉ፣ ገገሌና ከዓ ደቂ ደቅና ፍሪዝ ኮይኑ ኣሎ መስለኒ። I think he has done very well. Well done. Very clear. Yeah. Very intense though. መብራህቱ ናባኻ ፍሪዝ ገይሩ ኣሎ ጣዕሚ። መብራህቱ, let me just open the gate for you. I think he's, yeah, go ahead, መብራህቱ. It's all yours. Yeah. ጣዕመ ድውለለይ ኣሎ። I think ወዲ ይመስለኒ። I will block. ፍሪዝ ገይሩ ወፂኡ ስለ ዘሎ ስኻ ግን ወዲ እቲ ፕሬዘንቴሽን። ምኽሪ ጥራሕ እዩ ዝህብ ነይሩ። እዋ፣ ዕድል ጌርና መቸም ኣብታ ምውድኡ ኣብኡ ፍሪዝ ገይራ ኣብ መንጎ እንኳዕ ኣጋጠመ ጥራሕ እዩ ዝበሃል። ኣሜዚንግ። እቲ ኣርእስቲ ከምቲ ጠዓመ ካብ መጀመርያ ዝበሎ ኣዝዩ ገፊሕ እዩ። እቲ ከምቲ ዝሰምዕዎ፣ ከምቲ ብጎረባብትና ዝበሃል እውን ብዙሕ ሕቶታት እዩ ዝሕተት። ግን እቲ ናይ ጠዓመ ኣተኩሮ ክንድቲ ህዝቢ እንታይ በለ ካብቲ ኣብ ቤላቤሎ ክንዲ ካብ ምኻድ እቲ ሕጊ እንታይ ይብል፣ እቲ ኣብ ባይታ ዝግበር ዘሎ ኸ እንታይ እዩ ናብ ዝብል ኣተኩሮ እዩ ሂብዎ መስለኒ። ምክንያቱ እቲ ሕቶታት ገፊሕ ስለ ዝኾነ ንኩሉ ክትምልሶ ኣይትኽእልን ኢኻ። ገሊኡ መልሲ ዘድልዮ ኣይኮነን። ቀንዲ ፖለቲካዊ ዕላማ ዘለዎ ናብ ሓይሊ ዝኣምን ደኣ እምበር ናብ ጥዑይ ጉርብትና ዘምርሕ ስለ ዘይኮነ፣ ስለዚ እቲ ሕጊ እንታይ ዝብል፣ ሃገራት ከ እንታይ እየን ዝገብራ ናብ ዝብል ኣተኪሩ ጠዓመ ናይ ሎሚ ኣስተምህሮ ኣቕሪቡልና። ክጅምር ከሎ እቲ ኣቃውማ ናይ ኤርትራ እቲ ቦታ ዘላቶ እቲ ስትራተጂካዊ ቦታ ምዃኑ እዩ ነዚ ኩሉ ዘለናዮ ኩነታት መበገሲ ኮይኑ ኢሉ። እዚ ከዓ ሓቂ እዩ። ኤርትራ ባሕሪ ዘይብላ ሃገር ነይራ ተዝኸውን ምናልባት እዚ ኩሉ ካብ ጎረባብትና ዝመፅእ ተፃብኦታት፣ እቲ ናይ መግዛእቲ ዶ፣ እዚ ኩሉ ሕቶታት እውን ኣይመፃና ንኸውን መስለኒ። ስለዚ ታሪክ ኤርትራ ክበሃል ከሎ ታሪክ ባሕሪ እዩ። ጠዓመ ካልእ ዘስመረሉ ከዓ እንታይ ነይሩ? ኣብዚ ዝሓለፈ 30 ዓመታት ህንፀት ሃገር ስለ ዘይተኻየደ፣ እቲ ሃገር እቲ ዘለዋ ፀጋታት ብዝግባእ ክትጥቀመሉ ኣይከኣለትን። ኣብ ርእሲኡ ከዓ ካብቲ ናትና ፀገም ወፃኢ እውን ናይ ደገ ሓይልታት ከዓ ብዙሕ ኢንተረስት ስለ ዘለዎም፣ ስለዚ ክልቲኡ ተደማሚሩ ንኤርትራ ከም ዝሃሰያ እዩ ከመልክት ፈቲኑ። ኣብ ርእሲኡ ከዓ እቲ ቀንዲ ክነተኩረሉ ዘለና እቲ ናይ ሰልፍ ዲተርሚኔሽን ወይ ከዓ እቲ ኮሎኒያል ቦርደርስ ከም ቅዱስ ወይ ከዓ ከም ዘይትንከፍ ምዃኑ ኣሚንና በቲ ኣህጉራዊ ሕጊ ክንከይድ፣ ብፍላይ እቲ ናይ ኣፍሪካን ዩኒየን ናይ 1964 ወይ OAU ኮንቨንሽን ዝበሃል፣ እሱ ነቲ ሕጊ ባሕሪ እውን ስለ ዝምልከት ኣተኩሮና ናብኡ ክኸውን ኣለዎ ዝበለ መሲሉኒ። ኣብ ርእሲኡ ንዓይ እውን ከም ዝርድኣኒ ሕጊ ኩሉ ግዜ ሕጊ ሰብ ዝፅሕፎ እዩ፣ ሕጊ ከዓ ዝቀያየር እዩ። ስለዚ ጠዓመ እንታይ ኢሉ፣ እቲ ኣተኩሮ ቀንዲ ኣብ ዲፕሎማሲ፣ ብፍላይ ከዓ እቲ ባይላተራል ኣግሪመንትስ ኣብ መንጎ ሃገራት ዝግበር ዝምድናታት ንሱ እዩ ቀንዲ ወሳኒ ይብል። ምናልባት ካብዚ ናይ ጠዓመ ኣርእስቲ ውፅእ ኢልካ እቲ ሕጊ ባሕሪ ከምዚ ዝበልክዎ ይቀያየር እዩ። ብፍላይ ከዓ ሕጂ ምስ ክላይመት ቼንጅ ንኣብነት እዚ ኣብ ኖርዝ ፖል ወይ ሰሜናዊ ዋልታ ዘሎ በረድ እንዳመኸኸ ክኸይድ ከሎ እቲ ሃገራት ዘይበፅሖ ዝነበራ ባሕሪ እቲ ኣርክቲክ ኦሽን ሕጂ እንዳመኸኸ ክኸይድ ከሎ ከም ዝረኣኹሞ ኣብ መንጎ ራሽያን መንጎ ኣሜሪካን ካናዳን ኖርዌይን መን ወነኖ ነዚ ቦታ እዚ ዝበሃል ባእስታት ኣሎ። ኣብ ርእሲ እውን እዚ ቻይና ትዓብዮ ዘላ ሕጂ፣ ቻይና ነቲ ቻይና ሲ ትሕቲኣ ዘሎ ሳውዝ ኦፍ ቻይናን መንጎ ፊሊፒንስ ቻይና ዘሎ ባሕሪ ንሱ ዳርጋ ብሓይሊ ትጎብጦ እያ ዘላ ትመስል ቻይና። ካልእ ናይ ክራይሚያ ሂስትሪ እውን ሪኢኹሞ መንጎ ዩክሬንን ራሽያን ዝነበረ ኣብ ፀሊም ባሕሪ ዘሎ ምስሕሓባት። ስለዚ እቲ ቀንዲ ኣተኩሮ ብዛዕባ ባይላተራል ኣግሪመንት እተን ሃገራት ኣብ ውሽጠን ዝገብርኦ ስምምዓት እዩ ቀንዲ ወሳኒ ኢሉ ጠዓመ። ምናልባት እውን ከም ኣብነት ኣብ ናይ ኢስት ኣፍሪካ መንጎ ኬንያን ዩጋንዳን ካብኡ ሓሊፍካ እውን ክሳብ ሩዋንዳ ዝበፅሕ ኣገልግሎት ስለ ዝህብ ወደብ ሞምባሳ፣ እዘን ሃገራት እዚኣተን ርኡይ ኣወንታዊ ዝኾነ ምትሕብባር ኣርእየን እየን። እዚ ከዓ ንዓና ከም ኣብነት ክኾነና ይኽእል ኢሉ ጠዓመ። ኣነ ዳርጋ ከባቢ 3 ዓመት ዝኸውን ኣብ ኬንያ ኣብ ሞምባሳ ተቐሚጠ እየ። ካብኡ ሓደ ዝተምሃርክዎ ነገር እንታይ ነይሩ? እቲ እቲ ቦርድ ኦፍ ኦቶሪቲ ናይቲ ወደብ ኩሉ ዓይነት ሰብ ዘእተወ እዩ። ንኣብነት ካብቶም ናይ ኬንያ ሳይንቲስትስ ናይ ባሕሪ ንኣብነት ኣብቲ ናይ ቦርድ ኦቶሪቲ ናይቲ ወደብ ኣብኡ ኣባላት ነይሮም። ንብከላ ዝምልከት ንካልእ ዝምልከት ብዛዕባኡ ይመያየጡ ማለት እዮም። ካልእ ኣብቲ ቦርድ ናይቲ ወደብ ካብ ዩጋንዳ እውን ዝውከሉ ሰባት ነይሮም። ኣብቲ ነባሪ መንበር ወይ ከዓ ንነዊሕ ዝኸይድ ቦታ የብሎምን፣ ግን ስሕት ኢሎም ኣብቲ ኣኼባታት ይሳተፉ ማለት እዮም። ስለዚ ብዙሕ ክንመሃሮ ንኽእል ነገራት ዘሎ መስለኒ። ካብቲ ኣነ ኣብቲ መጀመርያ ኢንትሮዲስ ክገብሮ ከለኹ ንጠዓመ ዝረሳዕክዎ እንታይ ነይሩ? ጠዓመ ኣብ 1990 ነዚ ኣርእስቲ ዝምልከት ሓደ ዶኪመንት ኣዳልዩ ነይሩ፣ ቀቅድሚ ናፅነት ኤርትራ ማለት እዩ። እቲ ዶኪመንት ነዊሕ ንቕድሚት ዝረኣየ ኮይኑ፣ መንግስቲ ኤርትራ ንወደብ ዝምልከት ንባሕሪ ዝምልከት እንታይ ክግበር ኣለዎ ዝብል፣ ካልእ እውን ተመክሮ ናይ ካልኦት ሃገራት ይጠቅስ እዩ። እቲ ዶኪመንት ብቐዳማይ ዶክተር ኣማኑኤል ኣብዚ ናይ ስኒትና ኔትወርክ ኣካፊልዎ ነይሩ። ስለዚ ካልኦት ገለ ሰባት እዚ ዶኪመንት እዚ ክንረኽቦ ንኽእል ዶ ኢልኩም ሓቲትኩም መስለኒ። ካልኣይ ግዜ ፖስትድ ክኸውን ይኽእል እዩ። ምናልባት እውን ኣብቲ ናይ ስኒትና ዌብሳይት ብሓውና ዮሃንስ በርሀ ዝመሓደር እውን ኣብኡ እውን ፖስትድ ተኾነ ፅቡቕ መስለኒ። ካልእ ዝተሓተ ሕቶ፣ እዚ ናይ ሎሚ ስላይድስ ሼር ክገብሮ ይኽእል ዶ ጠዓመ ዝብል ሕቶ ነይሩ ብኣቶ ኣልኣዛር ገብረየሱስ ዝቐረበ። ምናልባት ጠዓመ ፍቓደኛ እንተኮይኑ እዚ እውን ሼርድ ክኸውን ዝኽእል መስለኒ። ካልእ ሕቶታት ኣሎ፣ ግን ኣብቲ ናይ ሕቶ መድረክ ምስ በፅሓና ኣብኡ ዝቐርብ ሕቶታት ኣሎ። ከምቲ ልሙድ፣ ስለዚ ሕጂ ኣብቲ ዕረፍቲ ክንከይድ ኢና። ናይ 5 ደቂቕ ዕረፍቲ፣ ሻሂ ዝሰቲ ሻሂ ይስቲ፣ ካልእ ዝገብር ከዓ ካልእ ስርሑ ይሰርሕ። ድሕሪ 5 ደቂቕ ንራኸብ። መብራህቱ። ኦኬ። ኦኬ፣ ጠዓመ ተመሊሱ ኣሎ። 7:54 ኣላ እሞ 8 ክንኣቱ ምሽ ሓቀይ? ያ፣ 8። ኦኬ፣ ፉል 8 ትኾን፣ 6 ደቂቕ ኣለና። ኦኬ፣ ኤቭሪባዲ። ኦኬ። Thank you.